ኣይተተንክፉና ዝብል ስምዒት ዘለዎ ቪድዮ ኢና ኢሎም መዓንቲ። ማለት ቦርደር ኣይትሕለፉልና ዝብል ስምዒት ኣሎ። ብወገን ትግራይ ኣይተተንክፉና ዝብሉ ዘለዉ ሓንቲ ጓል ኣንስተይቲ ቅድሚ ሓደ መዓልቲ ክልተ መዓልቲ ኣቢሉ ብዛዕባ ሓደ ጉዳይ ተዛሪባ ነይራ። እቲ ጉዳይ ንሱ ከዓ እንታይ እዩ? ተጸጊመ ኤርትራውያን ሓጊዞም ኢላ። ሕጂ ንሕና ዘይንሕግዝ ዲና ኮይና? ንምንታይ ኢኹም ኣብዚ መጺኹም ንሕና ተጋሩ ከም ዘይንሕግዝ 5 ዓመት እንዳሓገዝና ወዘተ ገለ ዝበሃል ዘሎ ማለት እዩ። ብምሉኦም መጺኦም የንጸርጽሩ ኣለዉ ኣብዚ ቪድዮ እዚ ማለት እዩ። ሕጂ ንስኦም ክትሰምዑ። ኣይትተንክፉና ናብ ኤርትራ ክሰግር ከሎ ተጻወትቲ ኩዕሶ ሃዲሞም ይህደሙ ብዘየገድስ ንሳቶም ስለ ዝመቸዎም እዮም ሃዲሞም። ኣነ ዘይነግረኩም እዚ ከምዚ ዝበሃል ዘሎ ግን ዶናልድ ትራምፕ ናባና ገጹ ከዝውር ደልዩ እዩ ናብ ኢራን ድሮ ተዓሪቑ ዝብል ዘሎ ጆርጆ ድራር። ሕጂ መስሓቂ ኮይኑ ኣሎ ማለት እዩ። ኣብ ናይ ሎማዓንቲ ጉዳይ ክንዛረቦ ኢና። ካልኣይ እውን ኣይትተንክፉና ኣሎ እዩ። እኽሊ ኣይትህብን ኤርትራ ኢሎም ተዛሪቦምኹም ዝብል ዘሎ ኣወል ስዒድ እዩ። ከምኡ እንተኢሎምኹምስ መልሱ እኽሊ ሒዝኩም እኽሊ ዝመልአት መርከብ ጽዒንኩም ንዑ እሞ ኣይንሕልፍን እንተኢሎም ሽዑ ትርእይዎም ኢኹም ይብለና ኣሎ። ክሳብ ሽዑ ኸ ኣይሕልፍን እንታይ የምጽኦ? ብዝኾነ ናብ ወገን ትግራይ ክንቅጽል ከለና ክንሓርር ኢና ዝብል እዩ። ሓረርና። ደገፍቲ ህወሓትስ ሓረርና፣ ተኸኽና። ሓደ ዓመት ከዓ መሊሱ እዚኦም ፂልና። ብስሩ እዚ ኣይኸውንን። ከመይ ገርና ኢና ሕልሚ ለይቲ ድዩ ሕልሚ ቀትሪ ከመይ ገርና ኢና ኣሚንና ክንቀበሎ ይብሎ ኣሎ ሃይለ ደደቢት። ኣንታ እንታይ እዩ? እንታይ እዩ ዝኸውን ዘሎ ገለ እዩ ናይ ሎማዓንቲ መረረቶም ማለት እዩ። ኣብ ናይ ሎማዓንቲ ቪድዮ እዚኦም ኢኹም ትሰምዑ። ኣብ ውሽጢ ከዓ ኣሎ ዘረባታት መስሓቅ ዝኸውን፣ ሪኣክሽን ዝኸውን። እንኳዕ ንሓሙስ ጽጎ ብሰላም ኣብጽሓኩም ኣብጽሓና ማለት እዩ። እናበላዕኹም እናሰተና ኢሉ ነሽነሽ ጥጥቆኹም እናበላዕኹም እናሰገድኩም ሳብስክራይብ ግበሩ ኢኹም ነዚ ቻናል እዚ። እንድሕር ደኣ ነባራት ኮይንኩም ከዓ ሃናጻይ ርእይቶ ከም ትጽሕፉለይ ኣይጠራጠርን እየ። ናብ ሃናጻይ ርእይቶ ክንሰግር ኢና። መብራህቶም ኣብርሃ እዚ ኢንተርቪው ዝገብር ዘሎ ምስታ ጠፍናቕ ጓል ሸሪፎ ሓደ ለኽባጥ እዩ፣ ሓሳዊ እዩ ከዓ ክብል ገሊጽዎ ኣሎ ማለት እዩ። መብራህቶም ትኽክል እዩ፣ ይልኽብጥ ምህላው ኣነ እውን ተዛሪበሉ እየ። ሓጎስ መኮንን 1886 ኣነ እውን ዶ ክሕብረካ፣ ኣነን ሰበይተይን ካብ ንምርዓው 3 ዓመታትና ኣተሓሳስባና 30 ዓመታትና ኣተሓሳስባና ዝተፈላለየና ኢና። በቲ ኣፈላልያና ብጽልኣት ዘይኮነስ ንካታዕን ኢና። ፍልልይና ገፊሕ ምህርቲ የምጽኣልና። ብሓዳርና ፍቑራት ኢና፣ ሰብ ጸጋ እውን ኢና። ሓደ መንገዲ ዋጋ የብሉን። ፍልልይ ሓፋሲ ገፊሕ ምህርቲ እዩ። እንተተፈላለኻሲ ክሳብ ክንደይ ዝኣክል ንሓዳር፣ ብፍላይ ናይ ፖለቲካ ዶ ናይ ገለ ዶ ኣፈላላይ ንሓዳር ዕንቅፋት ክኸውን የብሉን ዝብል ሓሳብ እየ ሒዘ መጽየ ትማሊ ነይረ። ነዚ ከም መራጎዲ ዝኸውን ን30 ዓመት ኣይትግምትዎ፣ ኣይትእምትዎ፣ ን30 ዓመት ኣፈላላይ ዋላ እናሃለወና ሲ 30 ዓመት ሙሉእ ሓዳር ዝገበርና ኢና ይብሉ። የማሲኹም ኢና ንብል ንሕና ማለት እዩ። መባሊትኹም ይግበሮ 30 ዓመት ዝጸንሐ ፍቕሪ ዝንቕንቆ የብሉን። ዋላ ሞደሻ ሒዝካ ንባዕሉ ዝትንከፍ ኣይኮነን። ኤኒወይስ ብጣዕሚ ኣዝዩ ዝገርም ታሪኽ እዩ ሓጎስ መኮነን ሼር ገይርልና ማለት እዩ። ብጣዕሚ ክብረት ይሃበለይ፣ የቐንየልና ክብለኩም እየ ዝደሊ ማለት እዩ። ነቲ ርእይቶኹም ብጣዕሚ እየ ዘመስግን። ነሳት ነጋሽ፣ ነጻት ነጋሽ፣ ነሳት ነጋሽ። ወዲ ወረደ ዓመት ጸኒሑ ምንም ዘይገበረ ሕጂ እውን ያው እዩ። ሓደ ዓመት ተወሲኹ ኣሎ ያው እዩ ኢሉ ሰሎሞን ይኩን ኣምላክ። ሓደ ዓመት ተወሲኽዎ መከራ እዩ ክረክብ እዚ ህዝቢ ያው እዩ ዝብል እዩ ሓሳቡ ገሊጹ ኣሎ። የቐንየለይ ነጻት ማለት እዩ። ቤሉል ታውሩስ ኪንዳ እዛ ሽም እዚኣ ደጊም እዛ ድሕሪ 1934 ልመጸት ትግራይ ትበሃል ክልል ፈሪሳ ህዝቢ ካብ ጭቆና ሓራ ልወጸሉ ዕብለላ ቋንቋይ ባህሊ ብማዕርነት ልትከኣሉ ዘመን ክብሰር እዩ። ካብ 1934 ዝመጸት ትግራይ ትበሃል ክልል ክትፈርስ ክትክእል ኣለዋ ዝብል ሓሳብ እዩ ዘለዎም ማለት እዩ። ንመን? 1934 ዓመተ ምህረት ማለት ድሕሪ ሃፀይ ሃይለ ስላሴ ማለት እዩ። እታ ክልል እያ ከምኡ መፂኣ ክትከውን ትኽእል። እታ ክልል እውን ኣብ ዝተፈላለዩ እዋናት ዓርሳ እናመሓደረት ከም ዝፀንሐት ብዙሕ ግዜ ተዘራሪብናሉ ኢና። ብዙሕ ግዜ ገሊፀዮ እየ ማለት እዩ። ኣብ ዘመን ሃፀይ ምኒልክ እውን እንተኾነ እዛ ክልል እዚኣ ዓርሳ እናመሓደረት ከም ዝፀንሐት ዳርጋ ሽዑ እውን ጀሚራ ኦቶኖመስ ምንባራ ማለት እዩ። ራእሲ ሚካኤል የመሓድራ ምንባሩ ብኻሊእ ኣበሃህላ እውን ማለት እዩ። ራእሲ ኣሉላ እንዳመሓደራ ዝፀንሐት ትግራይ እያ። ሕጂ ዝተፈጠረት ትግራይ ኣይኮነትን። ትግራይ ዘየንበብኩማ እንድሕር ደኣ ኮይንኩም ብዛዕባ እቲ ታሪኻ እምበር፣ እዛ ኣዝያ ነዋሕ ዝኾነት ናይ ስልጣነ ይሓን ኣኽሱምን መበቆል ዝኾነት ዓዲ እያ ማለት እዩ። 1934 ዓመተ ምህረት ዝተፈጠረት ኣይኮነትን ትግራይ። ትግራይ ከም ኤትኒክ ግሩፕ ወይ ከዓ ከም ጉጅለ፣ ከም ዓሌታዊ ጉጅለ ወይ ትግራይ ከም ፖለቲካል ኢንቲቲ እንተኾይኑ ምናልባት ከረዳድኣና ይኽእል ይኸውን። እንተዘይኮይኑ እዚ ከምዚ ዓይነት ኣተሓሳስባ ሒዝኩም ብዙሓት ሰባት ትማሊ ዝተወለድኩም እንተሊእኹም እውን ምንም ክንገብር ኣይንኽእልን። ወዮም ብኡ እምበር ትግራይ ቀድሚኹም እውን ተፈጢራ ነይራ እያ ካብ ምባል ኣነ ዋላ ሓንቲ ዘጓዓሉ ታሪክ የብለይን ማለት እዩ። ተገረ በርትዐ ኢልና ኢና ንቕፅል ናብቲ ዝቕፅል ዘሎ ቪድዮና። ኣብቲ ዝቕፅል ዘሎ ቪድዮ ከዓ እዞም ሪኣክሽናት ክንጅምሮም ኢና ማለት እዩ። የሳይ ናብ ሪኣክሽን ስክሪን ተመሊስና ኣለና ማለት እዩ። ኣብዚ ናይ ሪኣክሽንና ቦታ ኮይና ከዓ ሓደ ሓደ ዕላላት ክንዕልል ኢና። ነዚ ሓፍትና ክንሰምዓ ኢና። መጀመርያ ርእይቶኣ ክንሰምዕ ኢና ማለት እዩ። ሓቂ ሓሶት እናበልና ክንከይድና ከዓ። እስኪ ቀፅሊ ንእስቲ። ማሲ ክንዲ እዚኣ ትፈልጥ ክንዲ እዚኣ ነይራ። ንሕና ህዝቢ ግን ኣጋፊሕኻ ምውሳድ ከም ባህሊ እዩ ተለሚዱ። ብዕላል ዕላል ኣምፂእናዮ። ኩሎም ኤርትራውያን ኣይትፅረፉ ኣለዉ። ክንደይ ጥዑያት ኣለዉ፣ ክንደይ ፅቡቅ ገበርቲ ኣለዉ፣ ንሰናይ ዝገብሩ ኤርትራውያን ብዙሓት ኣለዉ። እና ንኣብነት ኣነ እኳ ንህለኹ ፅቡቅ ዝተገብረለይ ብኤርትራውያን ኣብዚ ደረጃ እዚ በፂሐ ዘለኹስ ሰናይ ኤርትራውያን እየ። ናቱ ካብ ሓመድ ኣተሲኦም ሰብ ዝገበሩስ ኤርትራውያን ራእዩ። ከማን ኣነ ቀደምሲ ይፀርፎም ነይረ፣ ክንደይ ይብሎም ነይረ፣ ክንደይ ሰባት ይፀርፈና ኢሎም ግን፣ ኢዶም ኣይሓብኡን እዮም፣ ኢዶም እዮም ለጊሶም። ትግራውን ሓራይ እዚኣ ሓፍትና ትብል ዘላ ኣነ ክንዲ ገለ ጌርኩም ኣሪእኹም እታ ዘረባ እምበር ከምኡ ኢለ ኣይኮንኩን ተዛሪበ ነይረ። እቲ ዝተዛረብኩሉ እውን እቲ ዝገለፅኩዎ ሓሳብ እውን ሓጊዞምኒ እዮም ኢለ እየ ተዛሪበ። ሓገዘይ ምዝራበይ ድማ ንዝገበረልካ ወይ ንገረሉ ወይ ግበረሉ ዶ ኣይኮነን እዩ። እንታይ እዩ እቲ ፀገሙ እያ ትብል። መብዛሕትኦም ሰባት ግን ከምዚኣ እውን እዮም ዝወስድዋ ዘለዉ። ኤርትራውያን ገይሮምልና ማለት ትግራዎት ኣይገብሩን ዘለዉ ማለት እዩ ኢሎም ዝሓስቡ ሰባት ድማ መፂኦም ኣለዉ እዮም። ሓቀይ ዶ? ምስዚኦም እዩ ሕጂ ፀገም ኮይንና ዘሎ። ኣነስ ሓደ ሰብ ኣኮይ ገይሩለይ እዩ ተይለስ ሓፍተደይ ኣይገበረትለይን ከም ምባልስ እቲ ሓፍተደይ ትቕየም ማለት እዩ። ትቀየም። ተገይሩለይ ደኣ ገይሩለይ እየ ክብላ እምበር እታ ክብላ እያ ዋላ ከንፈራ ትንከስ ማለት እዩ። ግን እቲ ኣፈላላዩ ከምዚ ከም ዘይኮነ እየ ክነግረኩም ደልየ። እከለ ገይሩለይ እዩ ማለት ኣይገበሩለይን ማለት ኣይኮነን። እዛ ቆልዓ ብርግፅ ተዛሪባ እያ። ተጋሩ ነይሮም፣ እቶም ተጋሩ ኣይገበሩለይን፣ ኤርትራዊ ነይሩ ግን ወዲ ዓደይ ዘይኮነ ገይሩለይ እያ ኢላ። ዘይኮነ ሰብሲ ንዓይስ ፅቡቕ ነገር ገይሩለይ፣ እቶም ደቂ ዓደይ ግን ገዲፎም ንኸይዶም ኢላ መሰላ እንድዩ ክትዛረብ። እንታይ እዩ ፀገሙ ማለት እዩ? ክተቋሽሹ፣ ነቲ ምሽክናይ ህዝቢ ዘይሽሙ ክትቡ፣ ኣብዚ ሶሻል ሚድያ እንዳመጻኹም ትግራዋይ እኮ ኣይሕግዝን፣ ትግራዋይ እኮ ከምዚ እንዳበልኩም ክተቋሽዎ ትውዕል ዘለኹም፣ ዘይናይ ኢዱ ክትብዎ ትውዕል ዘለኹም ግን ሓደራኹም ናብ ሕልናኹም ተመለሱ። ከም ትግራዋይ ዝሕግዝ ከሎ ድዩ? ን5 ዓመት ዝኣክል ሕሰብዎ እሞ ከም ጸባ እኮ እዩ ዝሕለብ ዘሎ ብቲክቶክ፣ ብፌስቡክ፣ ብዩቱብ ትግራዋይ ሓግዝ እናተባሃለ ለይትን ቀትርን ዝልእኽ ዘሎ ሚልዮናት መን ድዩ? ኣንቱም ሰባት ከመይ ጌርኩም ዲኹም ትሓስብዎ ዘለኹም? ንውልቅኹም መፂኡ ስለ ዘይሓገዘኩምስ ዘይሓገዘና ትብሉ ከዓን ሓደ ሓራይ ሓደ ትግራዋይ ኣብ ዝሓለፈ 5 ዓመት ሓጊዙ እዩ ዝብል። ንጻድቃን እንተምሒርካዮም ሲ ብጽድቆም ኢኻ ትምሕሮም። መሓሪ ትበሃል ነቶም ሓጥኣን እንድሕር ምሒርካዮም ኢኻ ዝብል ጽሑፍ ኣሎ። ትግራዋይ ንትግራዋይ እንተሓጊዝዎ እንታይ ሓገዙ ዝበሃል ግዴትኡ እዩ ዝዋጻእ ዘሎ ወዲ ሓትነይ። ንስኻ ትበሃል ዘለኻ ናይቶም ዝሓገዙ ኢና ነውግዕ ዘለና፣ ናይቲ ግዴትኡ ዝዋጻእ ዘሎ ኣይኮናን። ግዴትኡ እንዲ ትግራዋይ ንትግራዋይ ክሕግዞ። ሓገዝ እውን ኣይኮነን፣ ውህብቶ እዩ ዝበሃል ማለት እዩ። ኣሕልፈለይ እዩ፣ ኣጽንሓለይ እዩ ክኸውን ዝኽእል ማለት እዩ። ስለዚ 5 ዓመት ከምዚ ጌርና ብቲክቶክ፣ ብፌስቡክ፣ ብገለ ተሓሊብና ስለ ዝኾንና ስለ ነዋጽእ ዘለና ትብል ኣለኻ። መን የዋጽአን ትግራዋይ ኢሉ? እዛ ቆልዓ ብውልቃ እያ፣ ውልቃ እያ ተዛሪባ። ሕጂ ውልቃ ተዛሪባ፣ ኣነ ኣይሓገዙንን እያ ኢላ። ንስኻ ሕጂ ሓጊዘኪ እየ ወይ ሓገዝኩም ክትብልያ፣ ክትብልዋ ትኽእል ኢኻ። ንሳ ዝገጠማ ህይወት ተጸጊማ ነይራ። ኣብ ዝተጸገመትሉ እዋን ክሕግዙኒ እዮም ኢላ ተስፋ ዝገበረትሎም ሰባት ክሒዶማን ጠሊሞማን ኣይሓገዝዋን። መገዛእ ወዲ ዓደይ ኣቦ ጓለይ ገዲፉና ሃዲሙ ወዲ ዓደይ ኢለ ይኣምኖ ነይረ፣ ግን ገዲፉና ሃዲሙ ኢላ። ሕጂ እቲ ዝበጽሓ ታሪኻ እያ ተዛሪባ ንሳ። ትቑስላ እያ ረዲኣ። እምበር ተጋሩ ነቶም ካልኦት ነዚኦም ንምንታይ ደሚራትና ዝብል ስምዒት ንምንታይ እዩ መፂካ ዘሎ ንስኻ ማለት እዩ። ካልኣይ ንስኻ ሕጂ፣ ተሓላቓይ ናይቶም ዝሓገዙን ዘይሓገዙን ክትከውን ኣይግባእካ። እንተሓጊዝካ ብውልቅኻ ኢኻ ንስኻ እውን ሓጊዝካ። ብውልቅኹም መፂና ስለ ዘይሓገዝናኩም ዶ ትብል ኣለኻ ሓቂ ዶ? ንስኻ ድማ ብውልቅኻ ኢኻ ሓጊዝካ። ስለዚ ብውልቀ መፂኻ እንተዘይሓጊዝካ ንስኻ ብውልቀ ናይዛ ንእስቲ ዘረባ እዚኣ ዝስምዐካ ዋላ ሓንቲ ምኽንያት የብሉን። በቃ ሓጊዝዋ፣ ጽቡቕ። እንኳዕ ሓገዛ እቲ ዝሓገዛ። እንታይ እሞ ሕጂ እንኳዕ ሓገዛ፣ ምኽንያቱ ክትሕገዝ ኢና ሕና ንደሊ ነርና። ንኣብነት ሕጂ ኣይተሓገዝኩን፣ ከምዚ ኮይነ፣ ሞይታ፣ ተይተሓገዘት፣ ከምዚ ኢላ ኣብ በረኻ ተሪፋ ገለ ተዝበሃል ከቢድ ምኾነ። ተሓጊዛ ወፂኣ እዩ ዝብል እቲ ዜና። ወርቂ እዩ፣ ዝፅላእ ነገር የብሉን። እዚስ ፅቡቕ ነገር እዩ፣ ትሩዝ እዩ ማለት እየ። እሺ። ቦታ ክንበኪና ገዛ ገለመለ ድዩ ገለመለ ኣብ ኤርትራ ክንበኪና እስኺ ናትና ኢኺ። ኣሽሓት ገንዘብ ወሲድክስ ትግራወይቲ ክትኮኒ ኣብ ኤርትራ ክነግረኪ ክትከቲ ኢኺ፣ ግቡእ ኣገልግሎት ክትገብሪ ኢኺ፣ ሳዋ ክትከዲ ኢኺ። ኦይ። ምኽንያቱ እንታይ ደኣ ናብ ኢዳ ገንዘብ በሊዕኻ ድሕሪ ኣብ ኤርትራ ክትብል ኢኺ። ሳዋ ክትረኣይ ኢኺ ክነግረኪ። ብርሃነ ገብረ ገርግስ ወይ ከዓ ልፍዓተይ ተስፋ ክፍታሕ እዩ ተባሂሉ። ብርሃነ ምኽንያቱ ብዘይተፈለጠ ኩነታት ተኣሲሩ እኳ እንተጸንሐ፣ እሺ። ድሕሪ 4 መዓልቲ ሚያዝያ 5 ከም ዝፍታሕ ዝረኸብክዎ ሓበሬታ ይገልጽ። ሓራይ እንኳዕ መዋፅኦ ፈጠረሉ። ሚያዝያ 5 ንፋስጋ መዓልቲ እውን እንድሕር ደኣ ፈቲሑ እሞ ከም ምስ ፈጣሪኡ ብሓንሳብ እንድሕር ደኣ ተፈቲሑ ፅቡቕ እዩ ማለት እዩ። ሓደ ሓደ ግዜ ሓቀይ ትዛረቡ ተበልናኩም እናኣበኹም ደድሕሪ ሓቂ ኢና ንኸይድ ኢልኩም። ሓቂ ድማ ከከም ተርጓሚኣ ትፈላለ እያ። ብፍላይ ከ ኣብ ትግራይ ስወረ ተመሊሱ ተተመሊሱ ዝመፅእ ሕማም ስለ ዘሎ፣ እዚ ፀገም እዚ ለካ ቅድሚ ሕጂ እውን ኣብ ታሪክ ተፈጢሩ ዝነበረ እዩ። ትርጉም እዩ ዝፈላለ እምበር ማለት እዩ። ክልተ ግዜ እዩ ንሸዋን ነስመራን ገፁ ዝኸይድ ዘሎ ሓይሊ። ዝኾነ እዋን ከዓ ከምኡ ብተመሳሳሊ ንትግራይን ነስመራን ንሸዋን ዝኸደ ታሪክ ነይሩ እዩ። እዚ መበል ካልኣይ ግዜ እዩ። መበል ራብዓይ ግዜኣ ከዓ ትግራይ ትከሓድን ትጥለምን ኣላ ከም ማለት እዩ። ስለዚ ካብቲ ዘንብቦ ዝወዓልኩ ታሪክ ኣነ ብጣዕሚ ኣዝየ እየ ተገሪመ። ትግራይ ዘይተጠለመትሉ ዓመተ ምህረት መዓዝ ይኸውን? ኣበየናይ ዓመተ ምህረት እዩ ዘይተኸሓዱ? ንምንታይ እዮም ከ ኩሉ ግዜ ዝከሓዱ? እንታይ እዩ ተፈላላዩ ዝብል፣ እዚ መበገሲ ጌርካ ብዙሕ ዘረባታት እዩ ክመፅእ ዝኽእል ማለት እዩ። ማእኸላይ መንግስቲ ጠሊምዋ፣ ሃፀይ ምኒልክ ጠሊምዋ፣ ፕሬዚዳንት ኢሳያስ ኣፈወርቂ ጠሊምዋ፣ መወዳእታ እቲ ናይ ባዕለይ ትብሎ ህወሓት ጠሊምዋ። ዘይጠለማ የለን። ነታ ዓዲ፣ ነታ ትግራይ ትበሃል መሬት ኩሎም እዮም ጠሊሞማ። እግዚኣብሔር ኣይጠለማን ኢለ ተስፋ ገብር። እቶም ዝተረፉ ጠሊሞማ እዮም። ሕጂ ከዓ ኮነ ኢሎም ማለት እዩ፣ ኮነ ኢሎም እቲ መበል ራብዓይ ጥልመት እንዲቲ ደረጃ ዓብዩ ኸይዱ ኸይዱ ማለት እዩ። እቲ ናይ መበል ራብዓይ ጥልመት ውፅኢት ኣብ ትግራይ ኮይኖም ብዛዕባ ትግራይ ዝዛረቡ ዝኾነ ይኹኑ ሓይልታት ኣፍ ኣፍ ልጓም ኢኻ ክትብሎም ዘለካ። ኣሲርካ ወይ ናብቲ ንሕና ንሓስቦ መድረኽ ክትመፁ ኣለኩም። ንሓሳብስ ብግዲ ከም ኩላሶ ኣገዲድካ፣ ኩላሶ እውን ብግዲ ተኮይኑ ፅቡቅ ኣይኮነን። ድሕሪ ምፅጋቡ ዝኩልስ ዋጋ የብሉን፣ ንሓዲኡ እዩ ማለት እዩ። ስለዚ ከምዚ ዝገብሩ ዘለዉ ሰባት ከ ሚያዝያ 5 መዋፅኦ ይግበረሉ። ካብኡ ብድሕሪኡ ግን ሃዲሙ እዩ ዝወፅእ መስለኒ፣ ክጎይ እዩ። ካብቲ እስር ቤት ጀሚሩ ኣዲስ ኣበባ ወይ ናብ ካልእ ዓዲ ተይኣተወ ኣይተርፍን። እዚ ናተይ ግምት እዩ። ስፖርተኛታት ናይ ኤርትራ እኹል ደሞዝ ተዝህልዎም፣ ብዓብዩ ከዓ ሰላም ተድህሉ፣ ካብ ሃገር ኣገልግሎት ካብ ገለ ናፃ ኮይኖም ኣብ ስፖርት ጥራይ ተነጥፉ ይብላኩም ኣሎ። እሞ እኹል ደሞዝ ተዝህልዎም ህይወቶም ከመሓይሹ ዝኽእሉ ነይሮም እንተዝኾኑ፣ ምስ ናይ ዓለም ዘሎ ስፖርት ናይ በዓል ሊቨርፑል ዶ ናይ በዓል ገለ ከነወዳድሮ ዘይኮነስ፣ ብደረጃ ኣፍሪቃ፣ ብደረጃ ቀርኒ ኣፍሪቃ ዘሎ ናይ ኢኮኖሚ ዓቕሚ ናይ ስፖርት ብኸምኡ ባላንስ ዝኸውን ነይሩ ተዝኸውን፣ ንስደት እውን ኣይምሓሰቡን እቶም ተፃወትቲ ኩዕሶ። ምስ ኢትዮጵያ ዘሎ ወይ ምስ ካልእ ዘሎ ከነመዛጥኖ ከለና፣ እቲ ኢንካም ናቶም እንታይ ይመስል? ሕጂ፣ ብዙሕ ከምዚ ምውርዛይ ደልዮ ነገር ኣይኮነን። ከይዶም መፂኦም ዘይኮነስ፣ ብዓብዩ እቲ ሽግር ናይቲ ሃገር እዩ። ጠቕሊልካ ጠቕሊልካ ክትሪኦ ከለካ ፀገም ናይቲ ሃገር እዩ፣ ፀገም ናይ ቁጠባ እዩ። ተስፋ ዘይብላ ሃገር ንክትከውን ኣብ ዓይኒ ካልኦት ፅቡቕ። ሕጂ እቲ ነንባዕሎም ዝብልዎ ነንባዕላ ዘይትተኣማመን መንግስቲ ኣይትፀንዕን ክብል፣ እቲ ነንባዕሎም ዝብልዎ ንባዕሉ ገና ኣይተሰማምዑን። ጆርጆ ድራር ከምዚኣ ኢሉ ከም ዕንቁይ ናይ መንግስቲ እንታይ እሞ እየ ክብል፣ መዓኮር ዝብል ቃል ክዛረቦ ዶ ክውትፍ መከርኡ ምስ ረኸበ እዩ። ወታፊ እዩ ብስሩ ብተፈጥሮ ማለት እዩ። እቲ ሓደ ግን እቲ ሓቂ ይዛረበ ኣሎ፣ የንጉዶ ኣሎ ኣብቲ ጥቕኡ ኮይኑ ማለት እዩ። እዚኦም ሲ ናይ ኢኮኖሚ ፀገም ስለ ዘለዎም፣ ብስነ ቁጠባ ዝወደቐ ዓዲ ስለ ዘለና እዩ። ቁጠባ እንተዝህሉ ነይሩ ናብርኦም ከምቶም ኣብ ካልኦት ኣብ ከባቢኦም ዓድታት ዘለዉ ዝሓሸ መነባብሮ ዝነብሩ ተፃወትቲ ኩዕሶ ከምኦም እንተዝኾኑ ዘህድም የብሎም። ካሊእ ከዓ ነፃነት፣ ብነፃነት ዝፃወቱ፣ ብነፃነት ዝድግፉ ተዝኾኑ ናይቲ ዓዲ ፀገም እዩ ክብል ከሎ ኣነ የበልኩን እኮ። ጆርጆ እንታይ ይብል ኣሎ? ከምዚ ዝብሉ ዘለዉ በለ፣ ከምዚ ዝብሉ ዘለዉ ነቲ ሃገር መልክዓ ኣሕሚቖም ንኸርእዩ ኢሎም እዮም። እቶም ተፃወትቲ ኮይኖም ወፂኦም እዮም ዝብል ሕቶ ግን ኣብ ናይ ጆርጆ ኣእምሮ የለን፣ ተራእዩ ኣይፈልጥን። ሕጂ ከምዚ ዝበለ ንሓቂ ዝቐብር ሰብ ሲ ከመይ ገርኩም ኢኹም ብርጌድ ንሓመዱ ትኽእልዎም ዘለኹም? እዞም ከምዚ ዝበሉ ሰባት ማለት እየ። ብጣዕሚ እዩ ኣኻእሎ ዘለኩም ደለይቲ ፍትሒ። መገረሚ እዩ ማለት እዩ። መገረሚ እዩ፣ ፍሉይ እዩ። ማይ ጋድ። ቀፂልና ናብቲ ዝቕፅል ዘሎ እስኪ። ድማ ኢረለቫንት ክትከውን። ስለዚ እሱ ስለ ዝኾነ እቲ ፐርፐስ ኤርትራ ስፖትላይት ክትረክብ ከላ there's this ብድሕሪ መጋረጃ፣ ኣነ እኳ ደቂሱ ኢለ ዛረብ ነይረ ኣብዚ ናተይ ፕላትፎርም፣ ምክንያቱ ካልኦት ኣጀንዳታት ስለ ዝበዝሕዎ እቲ ምዕራባዊ ዓለም፣ ዶናልድ ትራምፕ ድማ ንብዙሓት ካብኣቶም ንነብሱ ክብል ድርዕምዕም ስለ ዘበሎም፣ ምናልባት ኤርትራ ካብቲ ናቶም ፎከስ ተኣልያ ትህሉ ትኸውን እያ ዝብል ገምጋም እዩ ነይርና። But now we know ንእሽተይ ዕድል ክረክብ ከሎ ክሳዕ ክንደይ ሓይሉ ክመጽእ ከም ዝኽእል። For example፣ ሃገራዊት ጋንታ ኤርትራ ዓወታት ትጓናጸፍ ኣላ። እዚ ሓቅታትን ሓሶታትን ዘለዎ ዘረባ እዩ። ክልተ ዲሰፕሽናት ገለመለ ኣለዎ። እዚ ጉዳይ ኢድ ወያነ ኣለዎ ከይብሉ፣ ኢድ ምዕራባውያን ኣለዎ ይብሉ ኣለዎ ይብሉ ኣሎ። እቲ ባህላይ እውን ተብልዓሊ ዘሎ ኢድ ወያነ ኣለዎ ከይብሉ፣ ኢድ ምዕራባውያን ኣለዎ ይብሉ ኣለዉ። እቲ ኢድ ኣለዎ ኢልካ ኤክስተርናላይዝ ምግባር፣ ጸገምካ ንኻልኦት ኣመሓላሊፍካ ምሃብ፣ እዚ ንቡር እዩ። በቶም ከሓድቲ፣ በቶም ከምዚ ኢሎም ዝዛረቡ ሰባት፣ በቶም ነቲ ሓቂ ኣሎ ዝብሉ ሰባት ኩሉ ግዜ ዝተለመደ እዩ። በቶም ሓቂ ዝዛረቡን ንሓቂ ዘይሓልፍዋን ሰባት ድማ ሓደ ሓደ ግዜ ክዝረብ፣ ማለት ኩሉ ግዜ ይዝረብ እዩ። በቶም ካዥዋል ወይ ከዓ ሕልፍ ሕልፍ ክብሉ ንሓቂ ኣብ መንገዲ ረኺቦማ ዝዛረብዋ ከዓ ከምኡ ይዛረቡ ኣለዉ። ኣነ ኣይኮንኩን ዝዛረብ ዘሎ፣ ቀዲሙ ወዲ ጣባ ዝዛረቦ ዘሎ ጉዳይ እዩ። ስእነት ኢኮኖሚ እዚ ዋላ ምስ ሓደ ናይ ፖለቲካ ገለ ፋክተር የብሉን። ንሳቶም ኣብ ዝሓሸ ዓዲ ከይዶም ኣብ ጽቡቕ ስታድየም ዘለዎ ቦታ ከይዶም ክጻወቱ ይደልዩ እዮም። And they are doing that። ከምዚኦም ከዓ ዝሰርሑ ዘለዎ ማለት እዩ። ነዚ ንክሰርሑ ከዓ ዓዲ የድልዮም ነይሩ፣ መረበት የድልዮም ነይሩ፣ ቦታ የድልዮም ነይሩ። ኣልሾም ይወፁ ኣለዉ፣ ይጠፍኡ ኣለዉ። ከይወፁ ቀዲሞም እውን ዕድል ስለ ዘይረኸቡ እዮም። ድሓራይ ከም ገለ ገይሮም ስዒሮም እንኳዕ መዋፅኦ ፈጠረሎም እዮም ዝብሉ፣ ከምቶም ካልኦት እንኳዕ መዋፅኦ ፈጠረሎም ኢና ንብል ንሕና ማለት እዩ። ዝገርም ዘረባ ግን እሰምዕ ኣነ ኩሉ ግዜ። ብዛዕባ እቲ ዓወታት ናታ ዝኾነ ሰብ ዘይጠቐሰ፣ ኣገይን እታ ንኤርትራ ካብ ንጽቡቓ ሕማቓ ዝያዳ ከም ዝሽየጥ፣ እዚ እውን ኣካል ናይቲ ንነዊሕ እዋን ዝተሰርሓሉ ኤርትራ ከም ሃገር ኣብ ቅድሚት ንኸይትመጽእ፣ ክብሪ ከይወሃባ። እንዲኻ ትሪኦ ቀዳማይ ጋዜጠኛ ታምራት ነገራ ዝበሃል ቅድሚ ሕጂ ኣብ ኢትዮጵያ ብዙሕ ዘረባ ዘምፀ መረርቲ ዝኾነ ሓቅታት ኣውፂእዎ ነይሩ። ንህዝቢ ኤርትራ ኣደንቂሩ፣ መንእሰይ ኤርትራ ከም ዝስደድ ገይሩ፣ ጽባሕ ንግሆ መወጽና መወጽና ስንና ክንኣቱ ከም ንኽእል እዩ ገዲፍዋ ዘሎ ሃገር ዝበሎ ኩነታት ኣብ ሓደ እቲኻ፣ ሕጂ እውን ከይፈተውካ ናብ ጽምዶ ገጽካ ዘጓይ ዘሎ፣ ናብ ጽምዶ ዘካይድ ዘሎ ነገር እንታይ ምዃኑ። ምኽንያቱ ረኣዮ ባዕሉ እቶም ትማሊ ዓወት ገይሮም ተስፋ ገይሮም ከማንሲ ናብቲ ዝቕጽል ውድድር ናይ ኣፍሪቃ ክንኣቱ ኢና ኢሎም ከማን ክተርፉ ይከኣሎም እዞም ስፖርታዊ። ካብኦም ሸውዓተ ተሪፎም ክበሃል ከሎ ከምዚ ዓይነት ዲስፐሬት ዝኾነ ተስፋ ዘቑርጽ ሃገር ስለ ዝፈጠረ ስርዓት። ኣብ ደገ ከይድካ ሃገርካ እኮ ቀዳማይ ትሕተት። እንታይ ኮንካ ኤርትራ ኢልካ ተመዝግብ እንድሕር ንኤርትራ ክትምዕብል ዘይትደልያ ተኾንካ? መን ኢኸ ተሓታቲ ናይቲ ሃገር? ኣብዚ እኮ እዩ ንዓይ ጸገም ዝፈጥረለይ። How can, how dare ብዛዕባ ህግደፍን ብዛዕባ ኢሳያስን ኣጋንንቲ ተወጢሖም ዝኸዱ መራሕቲ። ናጽነት ሲ መጽያ ኢሉ ግን እንታይ ኣምጽያ? እቲ ናጽነት ሲ ሙሉእ ሓርነት ሒዙ ዶ ክመጽእ ነይርዎ? ኢቭን ከማን ነዞም መራሕቲ እዚኣቶም ህዝቢ ኤርትራ ዝተዓጊስዎም ከማን ተጸሚምዎም ከማን ምስ ኣበሶም ምስ ገበኖም ምስ ዓመጾም መስሓቕ እዞም ሰባት እዚኣቶም ኣይምኾንና ነይርና። ምስ ባሕርና ምስ ወደብና ምስ ሃብትና ምስ ንፋስና ምስ ወይዘርና ምናልባት ነቲ ዝፍክርዎ ዘለዉ ዓሰብን ካልእን ገለን ንኽሕዝዎ ከቢድ ነገር ኣይኮነን። እግዚኣብሔር ኢትዮጵያን ጽቡቕ እዩ። ተጸሚሞም ኣይኮኑን። እዚ ህዝቢ ፈተነ ገይሩ እዩ እኮ። መብዛሕትኡ ግዜ፣ ብዙሕ ግዜ ፈተነ ገይሩ ተጸሚምዎም ዘይኮነ ተጻዒኖሞ እዮም። ማለት ንሱ ክጽመም ኣይክእልን። ናትና ህዝቢ ሓደ መሰረቱ እንታይ እዩ? ገዛኢ ኣይጽመምን። ታሪኽስ ከምኡ እዩ፣ ከምኡ እዩ ዘዘንቱ። ታሪኽ ድማ ሓደ ሓደ ግዜ ብዛዕባ ዝሓለፈ ዘይኮነስ ኣብዚ ሕጂ ሰዓት እውን ኮይኑ ገለ ንምዕባለ ክጠቅም ይኽእል፣ ንዕንወት እውን ክትጥቀመሉ ትኽእል ኢኻ። ስለዚ ንምዕባለ ንጠቐመሉ እንድሕር ደኣ ተባሂልና እቲ ዝሓለፈ ታሪኽና እንታይ እዩ ዝብል ማለት እዩ? ብዛዕባ ገዛእቲ ኣብ ዝውግዓሉ እዋን ናይ ገዛእቲ መግለፂ እንኮ ባህሪ ዝኾነ ነገር እንታይ እዩ? ኩሉ ግዜ ንዓኻ ፅቡቕ ኢና ክንገብረልካ ብዝብል መታለሊ ብዝኾነ ብዲሰፕሽን እዮም ወይ ከዓ ንህዝቢ እንዳታለሉ መፅባዕታት እንዳደርደሩ እዮም ዝመፁ ማለት እዩ። ኩሎም ከዓ መፀውዕኦም እንዳደርደሩ ነዚ ህዝቢ እዚ ገለገሊኡ ወርቂ ምንፃፍ ክነፅፈልካ ኢና፣ ቅጫይ ክትበልዕን ኢኻ፣ ንዝኾነ ዓመታት ብብዕራይ ትሓርስን ኢኻ ወዘተ ዘይተባህለ የለን። ኣብ ገለገለ ዘበናት እውን ወረ ብስሩ ማይ እውን ገለ ኣይክትሰትን ኢኻ፣ ፃባ ዘሎ ቡምባ ኢና ክንልእኸልካ፣ ከምኡታት እዩ ዓይነቶም። እዞም ኩሉ ግዜ መፅባዕታት እዚኣቶም ከዓ ዘይትግበሩ ስለ ዝኾኑ መወዳእትኦም ከዓ ኣቴነብል ስለ ዘይኮኑ፣ ኣቴን ክግበሩ ክብፅሑ ስለ ዘይክእሉ ባዶ ሕልምታት ንህዝብታት እንዳሃብካ ማለት እዩ። ለይቲ ድቃሶም ከይድቅሱ ብሕልሚ ልቦም ኣወጅቢርካ መወዳእትኡ ግን እቲ ዝተማፀባዕካዮ መፅባዕ እውን ጠሊምካ ክሒድካ ትወፃሉ መንገድታት ተፈጢሩ። ስለዚ እዚ ህዝቢ እዚ ኣሜን ኢሉ ተገዚኡ ዝሓደረ ዘይኮነስ ኣሜን ኢሉ ዝተገዝአ ዝመስል፣ ይፈትወና ኢሎም ዝኣምኑ ግን ድማ ዘይፈትዎም። እቲ ሓቂ ንሱ እዩ ማለት እዩ። ይፈትወና እዩ፣ የኽብረና እዩ ኢሎም ዝኣምኑ ግን ድማ ዘይፈትዎም። ኢቭን ካብቲ መጀመርያ ዝነበረ ኣማራፂ ሓሳቦም እውን ናይ ቃልሲ ክጅመር ከሎ ክልተ ሓሳብ እዩ ነይሩ። እቲ ሓደ ሓሳብ ናይ ቁጠባን ናይ መሬትን ሕቶ ንሓንቲ ዓዲ ለውጢ ከምፅእ ይኽእል እዩ እንትበሃል ተሎ ላንድ ዘ ቲለር፣ ብሬድ ኤንድ ላንድ ዝበሃለሉ ዝነበረ መፈክራት ወይ ከዓ ጭርሖታት እዋናት ማለት እዩ። እዚታትን ብሄራዊ መንነትን ሕጂ መንነት ይብላዕ ድዩ ኣይብላዕን ናብ ዝብል እውን ገና ኣይተኸደን። መሬት ይብላዕ ዶ ይብላዕን? ኦፍ ኮርስ መሬት ሪሶርስ እዩ፣ ላንድ ከዓ ሪሶርስ እዩ። ፅቡቕ ሓሳብ እዩ ነይሩ ኣብቲ ሽዑ እዋን። ግን እዚ መንነተይ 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 ዝበሃሉ ዘረባታት መፂኦም ፅቡቕ ከም መንነት ንሕና ይፀላእናዮ፣ እቲ መንነትና ኣንፃር መንነትና ኣይንቃለስን ኢና፣ ተቐቢልና ሒዝናዮ። ግን መንነትካ ይብላዕ ኣይስተ ንበይኑ ኣደዳ ድኽነትን ኣደዳ ወፃዓን ዝገብረካ እንድሕር ደኣ ኮይኑ፣ እሞ ከዓ ብፍላይ መን እዩ ኢልካዮ ኣነ ንስኻ እየ ኢሉ ብዝመርሓካ እንድሕር ደኣ ትግዛእ ኮይንካን ኣብ ሽግር ትወድቕ እንድሕር ደኣ ኮይንካን ኣካል መፍትሒ ዘይኮነስ ሶርስ ናይ ፀገም ወይ ከዓ ምንጪ ፀገም ኮይኑ ዘገልግል ስርዓት እንድሕር ደኣ ተኺልካ ሽዑ ኢኻ ዝሞትካ ማለት እዩ። ሕጂ ሽዑ እዮም ሞይቶም እዞም ዓድታት እዚኣቶም። ባሕሪ ምህላው ንሓንቲ ዓዲ ንምዕባለ ወሳኒ ጉዳይ እኳ እንተኾነ ንሱ ምህላው ግን ከማዕብላ ከም ዘይኽእል ካብ ኤርትራ ኢኻ ትምሃር። ዲሞክራሲ ምህላው ብዓርስኻ ናይ ቃልሲ መሪርነትን ተፃዋርነትን ጌርካ ምስዓር ንሓንቲ ዓዲ ከማዕብላን ክልውጣን ዝኽእል እኳ እንተኾነ ኣብ መወዳእትኡ ግን እዚ ኩሎም ፀገማት ብወታደራዊ ዕብለላን ብወታደራዊ ሰዓራይነትን ጥራሕ እዮም ዝፍትሑ ዝብል ወታደራዊ ባህሊ ካበይ ከም ዝመፀ እንተይመርመርካ ስቕ ኢልካ ተቐቢልካዮ መወዳእትኡ እንዳኸድካ እንዳኸድካ እንዳተላተምካ ከም እምኒ እንድሕር ደኣ ትነብር ኮይንካ ከም ትግራይ ካብ ድኽነት ናይ ዘይምውፃእ ምስክር ኮይንካ ትረአ ንዓለም ማለት እዩ። ዋላ ሓንቲ ተፈልየ ነገር የብሉን። እዚ እዩ እቲ ፀገሞም፣ እቲ ፕሮብሌም ከዓ እንዳዘርዘርናዮ እንዳገለፅናዮ ንኸይድ። እዚ ካሙዙ ዝበሃል ኣቀናባሪ ሙዚቃ እንድዩ፣ ሙዚቃ እንዲ ዘቀናብር፣ ሙዚቆ ኣቀናቢሩ ከይበልዕ ስቕ ኢሉ ሓደ ሓደ ግዘ ከምኡ እዩ። እንድሕር ደኣ እቲ ስቱድዮ ደቢርዎ ኮይኑ ናብ ካሊእ ዘረባ መፅኡ ኣሎ። ንስማዓዮ ግን እስክን መጀመርያ። ይባርክላለሁ። ፈጣሪ ከኢትዮጵያ ጋር ነው። እንግዲህ ጥሩ ነገር መልካም ይሆናል። መልካም የሆነ ነው ይሆናልም። ብዙ ጥሩ ነገሮች እየመጡ ነው። እንግዲህ ስለዚህ ቀጣይ ዘመን ኢትዮጵያ በጣም ትልቅ ሀገር የምትሆንበት ዘመን የመጣ ነው። እንግዲህ ወደብም እናገኛለን በቅርብ፣ ቀይ ባህርም እዛ ስቱዲዮ እንከፍታለን። ወደቡ ላይ። ክሊፕ እንሰራለን። ሸኩራ የአሰብ ብራንች። እንግዲህ እዚህ ላይ ደግሞ ሁሉ ሰው፣ ሁሉም ኢትዮጵያዊ ባይዘው ይመለከተዋል። ሁሉም ሰው ይሄን ቀለል አድርጎ ማየት የለበትም። ኢትዮጵያ ወደብ አልባ መሆኗ በጣም ሲምፕል ወይ ተራ ነገር አይደለም። ፅቡቕ። እዚ ወዲ ደቡብ እዩ፣ ካብ ደቡብ ከባቢ፣ ናይ ደቡብ ከባቢ ኢትዮጵያ እዩ ትውልዱ ማለት እዩ ካሙዙ። ጊልዶ ዝበሃል ሓው ኣለዎ። ብዙሓት ሙዚቃታት ካብ ዘቀናበሩ ሰባት ሓደ እዩ። ሓደ ዘይፈልጦ ታሪክ ዘለዎ ካሙዙ ግን ምሁር ሙዚቃ እምበር ምሁር ታሪክ ኣይኮነን። ንሱ እውን ንባዕሉ ኢትዮጵያዊ ዝኾነ ወይ ከዓ ናብ ኢትዮጵያ ዝተሓወሰሉ ሃፀይ ምኒልክን ተክለ ጊዮርጊስ፣ ንጉስ ተክለ ጊዮርጊስን ሲ ንትሬድ ራውት ወይ ከዓ መስመራት ንግዲ ክእልሹ ንደቡብ ኤክስፓንድ ምስ ገበሩ ናብዚ ዝተደመረ ምዃኑ እዩ ዘይፈልጥ ማለት እዩ። ኣብ መወዳእቱ መማረፂስ ብኣኹም እዩ እቲ ባሕሪ እዮም ኢሎሞም፣ ብኡ እዮም መፂኦሞም ነይሮም። ሕጂ ግን እቲ ባሕሪ በዚ ተቐይሩ ምህላው ሎሚ በፂሑ ተረዲእዎ ኣሎ። ሓደ ሓደ ሰብ እናሓደረ ዘውግዖ ይስእንን እዩ። እቲ ሙዚቃ ኦፍ ኮርስ AI በዓል ሱኖ ገለ እናመፁ ይቕይርዎ ስለ ዘለዉ ናብ ከምዚ ዓይነት ነገር እንተይኣተኹ ኣዋፃኢ ኣይኮነን ዝብል እዩ። ወይ ከዓ ሓደ ሓደ ግዜ ከምዚ ምዕረግ ኣለኩም፣ ምዕረግ እዩ ዝበሃል። እስኪ ናይ ስብሃት ገለ ኢልካ ትበልዖ መኽፈልቲ ገለ ከምኡ ተዛሪብካ ምስ ወዳእኻ ተመሊስካ ከድካ ናብ ባሕሪ ድርግም ትብል። እግዚኣብሔር ከምዚ ይብል ኣሎ እዩ፣ ከምዚ ኢሉ ይገልጽ ኣሎ እዩ፣ ሓሳቡ ብሩኽ መንገዲ ኢልካ ከዓ ናይ ዲቫይን ዲኮሬሽን ከዓ ነቲ ሕቶታት እዚ ትውሕሎን ትስእሎን ማለት እዩ። እግዚኣብሔር እውን ብዛዕባ ባሕሪ ከም ዝግደስ፣ ብዛዕባ ባሕሪ ኤርትራ እዩ ተገዲሱ እግዚኣብሔር ኢልካ ምዝራብ እውን ሓደ ዕሽነት እዩ። ብዛዕባ ህዝብታት እስራኤል እምበር ብዛዕባ ባሕሪ ኤርትራ ኣይኮነን ሽዑ እግዚኣብሔር ገዲስዎ። ነቲ ባሕሪ ተዳልዩ ብካሊእ ሸነኽ እውን ከፍስሶ ይኽእል ነይሩ ወይ ከውሕዞ ይኽእል ነይሩ እዩ። ግን ሞርቶም ህዝብታትን እቲ ተኣምራቱን ክገልጸሉ ዝደለዮ መንገዲ ብኡ ስለ ዝነበረ እዩ ብኡ ኣስጊርዎ ማለት እዩ። ሓደ ሓደ ግዜ ኣብ ዘይሞያኻ ኣቲኻ ምሕምዛቕ እውን ከም ዘለዎ ኮይኑ እንታይ እዮም ዝብሉ ዘለዉ ግን ብሓፂሩ እቲ ፕሪጁዲስ ዝበሃል ወይ ከዓ እቲ ስቴሪዮታይፒንግ ወዘተ፣ ፓስት ኢንጀስቲስ ነይሩ እዩ፣ ዝሓለፈ ከምዚ ጌርና ተበፂዕና ኢና፣ ከምዚ ጌርና ተጎዲእና ኢና ገለ ወዘተ ዝብሉ ኩሎም ሎሚ ከም ብሓዱሽ መፂኡ ዝዛረብ ትውልዲ ኣሎ እዩ። ብፍላይ ከዓ ስቕ ኢልካ ሃይማኖት ኣምሲልካ ምስ ሃይማኖት ተፀጊዕካ ገለ ኣምላኽ ኢልዎ እዩ፣ ንኣምላኽ ኣብኡ ከይድና ክነኽብር ኢና፣ በዓልና ከምዚ ኢልና ኢና፣ ዓመት ኣብኡ ከይድና ክነኽብር ኢና ወዘተ ገለ ዝበሃሉ ዘረባታት ትሰምዕዎም ዘለኹም እዚኦም ኩሎም ሃሉሲኔሽንስ እዮም። እዚ ታሪክ እዚ ብፍላጥ ይኹን ብዘይምፍላጥ ቀዳማይ ዝጀመረሉ ኣብ ውዕል ውጫለ ዝፈረሰ ጉዳይ እዩ ማለት እዩ። ብድሕሪኡ ብዙሓት ታሪኻት እንዲዮም ተቐይሮም። ካብኡ እውን እንዳተበገስና እንዳተበገስና ከይድና ለውጢ ንክመፅእ ይፀዓር ኣሎ። ግን ኣዝዩ ከምቲ ኣተኣታትኡ ቀሊል ዝኾነ መዋፅኦ ከም ዘይብሉ ግን ክትፈልጡ ክትክእሉ ኣለኩም። ሽዑ እዋን እዚ ክልተ ህዝብታት ክልተ ህዝቢ ኮይኑ ከም ዝተረፈን ኣብ መወዳእትኡ እውን ንሓንሳብን ንሓዋሩን ብዝመስል መልክዑ ተፈላለዩ ከም ዝተረፈ ብወገን ትግራይን ኤርትራን ድሕሪኡ ጀሚሩ እውን እምበር ድሕሪኡ ጀሚሩ ሲ እቲ ቅድሚ መንግስታት ሸዋ ዝገበርዎ ተነፅሎ ናይ 100 ዓመት ናይ ትግራይ ናይ ፖለቲካ ምንፃል ወናኒት ባሕሪ እያ ኢላ ንኸይትኣምን ተጋሩ ንባዕላቶም እንተይተረፉ ክልተ ዘረባ ዝዛረቡ ግን ኣብ ሓንቲ ዝመስሉ ሰሚዕኹም ትፈልጡ ትኾኑ ኢኹም ማለት እዩ። ንኣብነት ብዛዕባ ፅምዶ ይዛረቡ፣ ካልኣይ ብዛዕባ ትግራይ ዓርሳ ክኢላ ሃገር ምዃና እውን ይዛረቡ፣ ብዛዕባ ኤርትራ ሃገር ዓርሳ ክኢላ ሉዓላዊት ዓዲ ምዃና እውን ሃገር ምዃና እውን ይኣምኑ ማለት ይዛረቡ። እዚ ክልቲኡ ሓቅታት ኣይኮነን ማለት ኣይኮነን፣ ግን እቲ ሓቅታት እዚ ኣብ ዝኾነ እዋን ሓደ ነይሮምስ ተፈላለዮም ንሓንሳብን ንሓዋርን ከም ዝተረፉን ን100 ዓመትን ልዕሊኡን ኣስታት 200 ገለ ዝኸውን ሕጂ ከዓ ማርጂናላይዝድ ዝኾነት ትግራይ ዝኾነ ይኹን ሕቶ ብፍላይ ምስዚ ባሕሪ እዚ ኣመልኪቱ ትሓቶ ሕቶ ከም ዘየብላ ዝኣመኑ ሰባት እውን ኣለዉ እዮም። ፅባሕ ትግራይ ሃገር ኩን ምስ በለት ንፅባሒቱ ከምዚ ዓይነት ሕቶ እውን ክትጅምር ምዃና ክትፈልጡ ኣለኩም። ኤርትራውያን ሕጂ ሓደ ሓደ ግዘ ትግራይ እንድሕር ኮይናስ ወይ ብዓቕሚ ሽዑ ድኽምቲ ስለ ዝኾነት ዘይክትሓተና ትኽእል እያ ኢሎም ክሓስቡ ይኽእሉ እዮም። እቲ ሓቂ ግን ንሱ ኣይኮነን። ሓንቲ ዓዲ እንድሕር ደኣ ክትነብር ኮይና እቲ ተፈጠረትሉ ገፀ መሬት ንባሕሪ ኣክሰስ እንድሕር ደኣ ዘይህባ ኮይኑ ካሊእ ከዓ ሞድ ኦፍ ትራንስፖርቴሽን ዘየለ እንድሕር ደኣ ኮይኑ ብምንታይ ገይራ ደኣ ኣቑሑታ ከተእቱ? ሕቶ ምሕታታስ ፈፂሙ ተኣምር ዘይተርፍ እዩ። ስለዚ ኢትዮጵያ እንተሓተተት ሕጂ ንኣብነት ሓጢኣት ኣይኮነ ትኽክለኛ ሕቶ እዩ ኢለ ተዛረብኩ ሕጂ ኣነ ደፋሪ ወይ ከዓ ከምዚ ኢልካ ደፊርካና ተዛሪብካና ትብሉ ዛስ ኢዝ ዘ ራይት ማለት እዩ። ክትሓትት ዘለዋ ዓዲ እያ ትሓትት ዘላ። ንኣብነት ኣብ ገፀ መሬታ ክትፍጠር እንከላሲ ክትፍጠር ከላ ብመሰረቱ ናይ ባሕሪ ኣድላይነት ተረዲእዋ ዘይተረድኣ ብሓይሊ ብዕምፃፀ ብጉምፃፀ ተወሲዱ ታሪክ በቃ ብዝተፈላለየ መንገድታት ክትስእኖ ትኽእል እያ። ግን ምሕታት ሕጂ ነውሪ እዩ ኢልካ ምሕሳብ ትኽክል ኣይኮነን። እቲ ምሕታት ትኽክል እዩ። ክትሓትት ከላ ግን ፍትሓዊ ብዝኾነ መንገድን ሕጋዊ ብዝኾነ መንገድን ጠይቓ ወይ ከዓ ሓቲታ ተጠቀምቲ ጌራ ንዓና ክትጠቕመና እዩ ዝግባእ ኢልካ እዩ ክትማጎት ዘለካ እምበር ብዘይ ባሕሪ ንበር እሞ ተይተዋጋእና ንንበር ኢልካ ስኢልካ ንሓንቲ ዓዲ ግን ጾም ክንበሩ ተትብልዎም ኣይነብሩን እዮም። ሕጂ ኣነ ከም ሓደ ትግራዋይ ክነብር እንድየ መማረፂ ስለ ዘይብለይ ማለት እዩ። ኣብ ኢትዮጵያ ንሕና ሕጂ ተጋሩ ዝኾነ ይኹን ዓይነት ማንዴት ናይ ሕቶ የብልናን። ዝኾነ ይኹን እንታይ ኢልና ከም ንሓትት እውን ኣይንፈልጥ ኢና ማለት እዩ። ስለዚ ናብ መቐለ ኢኻ ትኸይድ፣ ኣብ መቐለ ሻዕብያ እዩ ዘሎ። ንማ ኣዲስ ኣበባ ክትመጽእ ኣብ ኣዲስ ኣበባ ብልጽግና እዩ ዘሎ። እዚኦም ክልቲኦም እንዳዋቕዑኻ ፔንዱለም እዮም ዘጻውትኻ ማለት እዩ፣ ከምዚ ንቕድሚትን ንድሕሪትን። ስለዚ ናይ ባዕልኻ ዝኾነ ሕቶ የብልካን። ኣነ ከም ትግራዋይ ግን ተመሳሳሊ ሕቶ እዩ ዘለና። ኣነ ንባዕለይ ተመሳሳሊ ሕቶ። እዚ ባሕሪ፣ እዚ ወደባት ናይ ኣቦታትና እዩ እምበር፣ ንዓይ ከም ትግራዋይ ከዓ ብፍሉይ ኣካል ናይቲ ባሕሪ ዝብፅሓኒ እምበር ዘይብፅሓኒ ሕቶ ከም ዘይሓትት ማንም ሰብ ክፈልጥ ይግባእ። ከምዚ ዓይነት ሕቶታት ክሕተት ከሎ ንሕና ፍትሓዊ ንዝኾነ ሕቶ ብትኽክለኛ ናይ ምትእንጋድ ባህሪ ክረኣየልና ኣለዎ ዝብል ሕቶ ኣለኒ ማለት እዩ። ዶናልድ ጄ ትራምፕ እንታይ ዝብል? "All US ships, aircraft, military personnel, additional ammunition, weaponry and anything else that is appropriate and necessary for the lethal prosecution and destruction of an already substantially degraded enemy." ነቲ ክሳብ ሕጂ ደኺሙ ዘሎ ኢነሚ ንዕኡ ንምዕናው ጠቓሚ እዩ ዝበልናዮ ዝኾነ ይኹን መሳርሒ፣ እንድሕር ደኣ ናይ ኒውክሌር ዌፐን ፕሮግራማ ጠጠው ተዘየቢላን ስትሬት ኦፍ ሆርሙዝ ተዘይከፊታቶን ካብዚ ዓዲ ኣይነውፅኦን ኢና። "America is back." ኣሜሪካ ተመሊሳ መፅያ ኣላ ይብል ኣሎ። "In the meantime, our great military is loading up." ከም ብሓድሽ ከዓ ይመፅእ ዘሎ ማእኸል ይብል ኣሎ። ሕጂ ንእግረ መንገዱ እዚ ንምንታይ ከምኡ ኢሉ ዝዛረቦ ዘሎ ተይልኩም የፈራርሖም እዩ ዘሎ። ወይ ተሰማምዑ ዝዓይነቱ እዩ ማለት እዩ። ዘይተሰማምዑ ተኮይንኩምስ ተመሊስና ክንመፅእ ኢና ኢሉ ንምፍርራሕ ዝዓይነቱ ወግዒ ዘወግዕ ዘሎ። And then this is the question ማለት እዩ። ብጣዕሚ ኣዝዩ ዝገርም እዩ። ናብቲ ዝቕፅል ዘሎ ቪድዮ ሒዘኩም ክሰግር። ሶ ጫካ ሰብ የውሪስዎ ማለት እዩ። ምስ ዘመናውነት፣ ምስ ከተማ፣ ምስ ኢንዳስትሪ፣ ምስ ግልጋሎት ገለታት ብዙሕ። ሶ መሬት ክትግለጽ ከላ፣ ምድረ በዳ ትበሃል ከላስ ብዘለዋ ኣግራብ እዩ ዝልካዕ። ያው ወይ ሰብ የብላን ወይ ዓዲ ድማ ብሰብ እያ ትልካዕ። ተረዲካ? ሶ ምድረ በዳ እያ፣ ናይ ሰብ ምድረ በዳ እያ ኤርትራ። ዓድዋ ዝበሃል ከባብስ ብዝተፈለየ ምስ ፅምዶ ርክብ ዘለዎ ህዝቢ ክኸውን እውን ኣይክእልን ኣይኮነን እውን። እንታይ ክረክብ ኢልዎ እዩ ህዝቢ ዓድዋ? ወዲ ደቂ ዓድዋ ግን ተወዲዎም ናይ ዓድዋ ግን ገይሮሞ እዮም። ጥጃ ዝበሃል ተሓውሮም፣ ተረዲካ? ብስፖርት ይኸዱ፣ ሰብ ተማሊኦም ቲፎዞ መሲሎም ገለ ተማሊኦም 20,000 30,000 ማለት ብተግባር ዘጋጥመኒ እየ ነግረካ ዘለኹ ብተግባር። ኣቕርቦት ንምንታይ ብኤርትራ ዘይኣትዉ ዝብል። ሓራይ ጽቡቕ እዩ። ሕጂ ማለት ሓንቲ ዓዲ ኤርትራ ናይ ሰብ ምድረ በዳ እያ ዝብል ሓሳብ እዩ ገሊጹ ዘሎ። መናእሰይ የለውን ኣብቲ ዓዲ፣ ብዙሓት ክመርሑ ዝግብኡ፣ እቲ ዓዲ ናትና እያ ኢሎም ሒዞማ ዝተቓለሱላ፣ ዝተዋደቑላ ካብ መጀመሪኡ ጀሚሮም እውን ማለት እዩ ዓብዪ ታሪክ ዘለዎ። ብጉዳይ ዝሓለፈ ታሪክ እውን ኣልዒልና እንተርኢናዮም ሰብ ዓዲ፣ ሰብ ዋንነት፣ ሰብ ታሪክ፣ ሰብ ቀደመ ኮይኖም ዝሓዝዋ የሰድዶም ኣሎ እቲ ሰብኣይ ማለት እዩ፣ የፈራርሖም ስለ ዘሎ። ንምንታይ? ያው ንምምራሕ ክጥዕሙሉ እንድሕር ከምኡ ገይሩ ተዘየፈራሪሕዎም ዋጋ ስለ ዘይብሉ። ብዝኾነ ግን የብላን ኢልካ ክትዛረብ ከለኻ ግን እዚ ርኹስ ዝኾነ ኣተሓሳስባ እዩ ማለት እዩ። ስለዚ ዓርስኻሲ ክትምርምሮን ክትፈልጦን እዩ ዝግባኣካ ነይሩ። ትዛረቦ ዘለኻ እውን ሓሶት ምዃኑ ምልስ ኢልካ ክትፈልጥ እዩ ዘለካ ማለት እዩ። ኣለዋ፣ እንታይ ኮይኖም ዘለዉ? ኣብኡ ኣለዉ፣ ኣብቲ ውሽጢ ዓዲ ኣለዉ። ሕቶታት ይለዓል። ኣብዚ ግን ክንሪኦ ዝግበአና፣ ክተእቱ ከለኻ ገዚእኻ ኢኻ ተእትዎ። ከእትዎ ዘለዎም ከዓ ናይ ተጋሩ ነጋዶ እዮም። ስለዚ ናይ ተጋሩ ነጋዶ ገና ካብ ኢትዮጵያ ዘይተላቐቑ፣ ዳርጋ ብምሉእ ሃብቶም ምስ ብሄራዊ ባንክ ኢትዮጵያ ዝተኣሳሰረ እዩ። ስለዚ እቲ ፀገም ዝኸውን ዘሎ ምስዛ ዓዲ እዚኣ ዘለና ምትእስሳር መልክዕ ስለ ዘየትሓዝናዮ ይበል ንምእታው ወይ ንገለ ዝኽልክል ስለ ዘሎ ኣይመስለንን። ተነኣሰ ተነኣሰ ኣብዚ ሰዓት እዚ ዝኽልክል ዘሎ ኣይመስለንን። መንግስቲ ኤርትራ እኽሊ ብወደቡ ክኣቱ ከም ዝፈቐደ መረጋገጺ ኣቕርብ እንተኢልዎ፣ እኽሊ ዝጸዓና መራኽብ ናብ ወደብ እሞ ጸግዕ፣ ኤርትራ እንተ ኣብያትካ ንገረኒ እዩ መልሱ ነይሩ። እዚኣ ንለባም እያ። ህወሓት ብዝምልከት እዚኣ ንለባም እያ። እኽሊ እሞ ጸግዑ፣ ሽዑ ተኣቢናኩም፣ ሽዑ ትርእይዎ። ተዘይኮይኑ ግን ዘየጸጋዕኹምስ እኽሊ ኣጸጊዕና እንተወሰድካያ ከ ኣወል? ርዳእታ 77 ዓመተ ምህረት ተዘይማቐልኩም ንዝበለ መንግስትኻስ ከመይ ገርና ኢና ሓጂ ንዓኻ ኣሚንና ማለት እዩ? ኣይበልዓኩምን እየ እንታይ ኣምፅእዎ ኢሉ። ኣይበልዓክን እየ ንምንታይ? ሱቕ ኢልና ዘይነፀግዕ ሰርፕራይዝ ዘይንገብረካ ሽዑ ክትሕልፈልና ማለት እዩ። እኽሊ ፅዒንኩም ኣምፅኡ። እኽሊ ተዘለዎ ንኣታ ክገብር ንዓኻ ንሓትት። ኣታ እዚ ሒዝካ እምበር ትመፅእ ሓደ መርከብ ክልተ መርከብ ናትካ። ዝኾነ ይኹን ደንገርገር ክህሉ የብሉን። ኩሎም ዝገብሮም ነገራት ብኣንጻር ህልውና ስልጣኑ እዩ ዝሪኦም። ሕዚ ዝገብሮ ዘሎ ንኣብነት ንርአ። ሻዕብያ ምስ ዝበሃል ደመኛ ፀላኢ ትግራይ ፅምዶ ይፈጥር። እዚ ሻዕብያ ዝበሃል ኣብ ትግራይ ዝፈፀሞም ገበናት ኩሎም ከም ዘየለው ሓሲቡ ተሪፉ ናይ ገበን ማዕርነት ክፈጥር እውን ናይ ገበን ፋብሪኬት ገይሩ ብወገን ትግራይ ምስ ሻዕብያ ዝሰርሕ ሓይሊ እዩ። ምስ ሻዕብያ ዝሰርሕ ሻዕብያ ስለ ዝፈትዎ፣ ምስ ሻዕብያ ዝቀራረብ ዕላማ ስለ ዘለዎም ነሰሰሪ ኣይኮነን። ንስልጣኑ ኣብ ስልጣን ንምፅናሕ ስለ ዘገልግሎ ጥራሕ እዩ ምስ ሻዕብያ ዝሰርሕ እዚ ሓይሊ እዚ። ሶ ምናልባት ካብ ሻዕብያ ወፃኢ ካሊእ ሓይሊ ንስልጣን ብኣንፃር ስልጣኑ ካሊእ ሓይሊ ዝሐሸ ኮይኑ ተረኺቡ ምስ ካሊእ ሓይሊ እውን ክሰርሕ ፍቃደኛ ዝኾነ ሓይሊ። ሶ ህወሓት እንታይ እዩ ክበሃል ከሎ እቲ ብቀዳምነት ዝገልፆ ነገር ናይ ስልጣን ሓይሊ እዩ ዝብል እዩ። ንስልጣን ክብል ኩሉ ነገር ንምግባር ድልው ዝኾነ ሓይሊ እዩ። ኣብ ስልጣን ንምፅናሕ ሳም ፓርት ኦፍ ትግራይ ምሻጥ ዘድልዮ ተኮይኑ ክሸይጥ ድልው ዝኾነ። ኣነ ትገርመኒ ሓንቲ ኩሉ ግዜ ትዝረብ ነበረት ኣብቲ ክንምሃር ከለና ስነ ዜጋን ስነ ምግባርን መንግስቲ ማለት ብህዝቢ ንህዝቢ ካብ ህዝቢ ዝተመረፀ እዩ ትብል ነይራ። ኩሉ ግዜ ከምኡ ኢና ንብል፣ ካብ ህዝቢ ንህዝቢ ማለት sovereignty of the people ዝበሃል ነይሩ ማለት እዩ። እቶም ህዝቢ ሉዓላውያን እዮም፣ ምንጪ ናይቲ ስልጣን እዮም። ንሳቶም ነቲ ህዝቢ ነቲ መንግስቲ የረክብዎ። ብድሕሪኡ ከዓ ዝሰርሖ ዘሎ ስራሕቲ ንሱ ብግልፅነትን ተሓታትነትን እዩ ዝሰርሖ። ኣካውንታቢሊቲ ኣለዎ፣ ግልፅነት ኣለዎ ነቲ ዝሰርሖ ስራሕ። እንድሕር ደኣ ክሓትዎ ደልዮም ብሚድያ፣ ብሰላማዊ ሰልፊ፣ ብዝተፈላለዩ መንገድታት ገይሮም ከዓ ሕቶ ክሓትዎ ይኽእሉ እዮም ወይ ክቕይርዎ እውን ይኽእሉ እዮም፣ ክሸምዎ እውን ይኽእሉ እዮም ወዘተ ይብል። ኣብዚ ማእኸል እዚ ግን ሕጊ ዝበሃል ነገር ኣሎ ንክልቲኦም ዘረኻኽቦም። እቲ መንግስቲ ሕጊ የውፅእ እቲ ዝመረፅዎ፣ እቶም ህዝቢ ከዓ ነቲ ሕጊ ይእዘዙ። እቲ መንግስቲ ከዓ በቲ ሕጊ ይሰርሕ። ገለ ይበሃል ዶ ኣይነበረን ከምኡ? እዚኣ ዶ ትበሃል ነይራ? እዚኣ ዳ ካብ መዓዝ እንድሓርታ ካሊእ ዓይነት ኮይና ማለት እዩ። ሕጂ ከምኡ ኣይኮነትን። ብህዝቢ ካብ ህዝቢ ንህዝቢ ካብ ህዝቢ ኣይኮነን እቲ ናይ ሕጂ መንግስቲ። ምክንያቱ ህዝቢ ብዛዕባ እዚ መንግስቲ እዚ ዝኾነ ኔጋቲቭ ስምዒት እምበር ኣወንታዊ ስምዒት ከም ዘይብሉ ክንዛረብ ንሪኦ ኣለና። ይሪኦ ኣለኹ ጥራሕ ዘይኮነ ግን ስታስቲካሊ ኣብ ዝረኣየሉ ዘሎ እዋን ህዝቢ ኣብ ዝኾነ ይኹን ኣኼባ ይኹን ኣብ ዝኾነ ይኹን ገለ ገለልተኛ ኮይኑ ተሳትፎ ይደለየ። ምክንያቱ ኮርዩ ንበይኑ ገለ እዩ ዝኸድ ዘሎ። ንሳቶም እዮም ኮይዶም ዝእክብዎ፣ ኣኪቦም ከዓ ከም ሜሞሪ ሎድ ይገብርዎ። ዝኾነ ዝኾነ ሓሳባት ይነግርዎ። ሰሚዕዎም ድዩ ኣይሰምዖምን ከዓ ምእንታን ክነብር ኢሉ ሱቕ ኢሉ ገዲፍዎ ይኸይድ። ስለዚ ሕጂ ናይ ህዝቢ ምንጪ ናይቲ ስልጣን ኣይኮነን። ብፍላይ ንኣብነት ናይ ግዜያዊ መንግስቲ ምንጪ ናይቲ ስልጣን ህዝቢ ኣይኮነን ንበል፣ ዋላ ብተዘዋዋሪ ዋላ በቲ ኢንዳይሬክት ዲሞክራሲ ገለ ትብልዎ ማለት እዩ። ኣይኮነን፣ ምንጩ ኣይኮነን። ካልኣይ ከዓ እቲ መንግስቲ ሕጊ የውፅእ ዘሎ ኣየውፅእን ዘሎ። ብምንታይ መዓዘ ዘውፅእ ሕጊ? ብሕጊ ብምንታይ መዓዘ ይምራሕ ኣሎ? ብሕጊ ዘይኮነ ዝምራሕ ዘሎ፣ ኣይ ብግምት እንዲ ዝመሓደር ዘሎ ሰብ ብባዕሉ ብድምፂ ብናቱ ብፅባቑ ብባህሉ እኮ እዩ ዝመሓደር ዘሎ። ቅድሚ ሕጂስ ፅቡቕ ኣተሓሳስባ ስለ ዝነበሮን ብሩኽ ስለ ዝኾነ እዚ ህዝቢ እዩ ዝመሓደር ዘሎ እምበር ካብዚ ወፃኢ ይመሓደርን ዘሎ ማለት እዩ። ቀፂልና ክንዛረብ ከለና ናብቲ ዝቕፅል ጉዳይ ክነዛረቦ ከለና ሕጊ ኣውፂኡ ኣርቂቑ ተሓታታይ ኮይኑ ንዝገብሮ ዘሎ እንታይ ንፈልጥ ንሕና መንግስቲ ይገብር ከም ዘሎ? ይሸጦ ድዩ ዘሎ? ይልውጦ ድዩ ዘሎ? ተሓታታይ ገለ ኣይኮነን። ብሚድያ ጌርካ ከተውርዶ ገለገለ ነዚ መንግስቲ እዚ ክትቆፃፀሮ ብሰላማዊ ሰልፊ መዓዘ ምስ ፈቐደ። ስለዚ ብሓፂሩ እቲ መንግስቲ እዚ ካብቲ ዝወፀ ሕጊ እንድሕር ደኣ ንላዕሊ ኣክት ክገብር ጀሚሩ ሓደ መንግስቲ ከምቲ ዝተምሃርናዮ እንተኮይኑ፣ ከምቲ ሓቂ እውን እንድሕር ኮይኑ ኣብ ስርዓት ዲሞክራሲ ከምኡ እንድሕር ኮይኑ እቲ መንግስቲ እዚ እንታይ እዩ ዝበሃል? እንታይ ዓይነት መንግስቲ እዩ ዝበሃል? ጨቋኒ መንግስቲ ወይ ከዓ ግፍዓዊ መንግስቲ እዩ ዝበሃል፣ ግፍዐኛ መንግስቲ እዩ። ስለዚ እዞም ናትና ዘለዉ መራሕቲ፣ እቲ ናትና መሪሕነት፣ መሪሑ ህወሓት ይኹን እቲ ግዜያዊ ምምሕዳር ይኹን እቶም ገለ ይኹኑ ኩሎም ብህዝቢ ዝተመረፁ ኣይኮኑን፣ ካብ ህዝቢ ዝወፁ ኣይኮኑን። ባዕላቶም ንባዕላቶም እቲ ሓደ ነቲ ሓደ ባሪሮም ዝሸሙ ዘለዉ እዮም። ማሕተም ናይ ህዝቢ እውን እንዳነጠቑ ዝውዕሉ እዮም። ካልእ ስራሕ የብሎምን፣ ኣብዚ እዮም ተዋፊሮም ፀኒሖም። እዞም ሰባት እዚኣቶም ሕጂ ሕጋውነቶም ኣጠራጣራይ እዩ ማለት እዩ። ሕጊ ዘይብሉ መንግስቲ ኢና፣ ንሕና ኢና መንግስቲ ንብሎም እምበር ንሳቶም ሸፋቱ እዮም። ብሓፂሩ ሽፍትነት እዮም ዝሰርሑ፣ ገበን እዩ። እዚ እኳ እንታይ ይገብር ሕጂ? ንኣብነት መንግስቲ ብመረፃ ዝቕየር ምዃኑ ኣይኣምንን። ንኣብነት እዚ ከዓ ናቶም ሚድያ እዩ፣ ሃይለ ማለት እዩ። ካብኡ እንታይ እዩ ዝብል? ኣነ ክቕየር ደስ ይብለኒ፣ ብሱር ዓቕለይ ይፀበኒ እዩ ዝብለካ። ንስኻ ብሕጊ እዩ ዝቕየር፣ በቃ ብሕጊ ኢና ክንቅይሮ፣ ሕጋዊ መንገዲ ኢና ክንቅይሮ ኢልካ ኣይሰምዕን። ስልጣን ሒዙ ተመሊሱ ማለት ህዝቢ ትግራይ ሓሪሩ ማለት እዩ። ዓመት ሙሉእ ዝሕረረና ሰብኣይስ እንደገና ፍርቂ ዓመት የሕርሮም ተባሂሉ ክለኣኽ ከሎ፣ እዚ ስቕ ኢልና ባዕልና ንባዕልና ንብድል ኣለና ንሕና። እወ፣ 7000 ካድረታት ህወሓትን ምስኡ ተተሓሒዞም 700,000 ማለት እዩ፣ ምስዚታት ተተሓሒዞም ኣብ ስልጣን፣ ኣብ ወረ ስልጣን ወዘተ ዘለዉ እዮም ክሓሩ ዝኽእሉ፣ ማክሲማም ማለት እዩ እምበር ህዝቢ ትግራይ ታደሰ ወረደ መን እዩ እንተትብሎም ዘይፈልጥ ሰብ መሊኡ እዩ። ባይዘ ኣብ ትግራይ እቲ ደስ ዝብለካ ነገር ንሱ እዩ። ስቕ ኢሎም በቃ ስቕ ኢሎም መዓልታዊ ናብርኦም ዝነብሩ፣ ዝሓርሱ፣ ዝኹዕቱ ወዘተ መን እንታይ በለ ጉዳዮም ዘይኮነ ሰባት ከም ዘለዉ ክነግረኩም ምእንታን ኢለ እየ። ጉዳዮም ዘይኮኑ ብዙሓት ሰባት ኣለዉ እዮም። እዚ ኣነስ ኣብ ቦሌ ክፍለ ከተማ ቤት ምኽሪ ኣባል ኮይነ ይሰርሕ ነይረ ማለት ተመሪፀ ነይረ ማለት እዩ። ስቲል ናው ይድውሉለይ እዮም። ብመሰረቱ ናይ ትግራይ ዘላቂ መፍትሒ ኣብ ምፍራስ መንግስቲ ኢትዮጵያ እዩ ዝምስረት ዝብል ሓሳብ እዩ ዘለና። ናብ ትግራይ ክመፅእ ከለኹ ግን ኣብ ናይ ትግራይ ዘላቂ መፍትሒ ኣብ ምስራት መንግስቲ ኢትዮጵያ እዩ ዝምስረት ኢለ እየ ዝኣምን ይብል። እቲ ታሪክ ይኹን እቲ ኣመፃፅኣና ይኹን እቲ ንኸዶ መንገዲ ይኹን ከምኡ ብሱር ኣይሕብርን። ናይ ትግራይ ዘላቂ መፍትሒ ኣብ ውሽጣዊ ሓድነታ እዩ ዝምስረት። እቲ ሓቂ ንሱ እዩ በቃ። ዋላ ሓንቲ ነገር የለን። ንኣብነት 12 ክልላት እንድሕር ጌርካያ ንኢትዮጵያ ሲ ወይ ከዓ 12 ሃገራት እንድሕር ኮይነንስ እተን ተባኢስካየን ዘለኻ እተን ጎረቤትካ ዘለዋ እየን። ከም ህዝቢ ትግራይ ብምዕራብ ድያ ብሰሜን ትርከብ ኣበይ ኢልኩም ሓቲትኩሞም ኣብ ማእኸል ኢትዮጵያ ኮይኖም ትግራይ በበይ ዳይሬክሽን ከም ትርከብ ዘይፈልጡ ሰባት መሊኦም እዮም። እቲ ሓቂ ንሱ እዩ ክነግረኩም ኢለ እየ ማለት እዩ። ዘይፈልጡስ ኣለዉ እዮም። ይሓቶም እዮም መንገዲ እናኸድኩ። እንታይ እዩ ዝበቁል ኣብ ትግራይ? ሽጉርቲ ድዩ ገለ ተልኩሞም ብሱር እኽሊ ዝበሃል ኣይበቁልን ዝብልኹም እውን ኣለዉ እዮም። ስለዚስ ምስዞም ዘይፈልጡኻ 12 ስኢልካ ክትበኣስ ወይ ድማ እቲ ፀገምካ ንስኻ ንኻልኦት ሰባት ነጊርካዮም፣ ውይ፣ በቃ ከምዚ እናገበርኩ፣ ኤክስተርናላይዝ እናገበርኩ ፕሮብሌመይ ንኻልኦት ሰባት እናተዛረብኩ እከለ እኮ እዩ ከምዚ ኣገርኒ እንዳበልኩ ዓርሰይ እናተራገምኩ ክነብር እየ እንተዘይልካ እቲ ሓቂ ንሱ ኣይኮነን እዩ። እቲ ሓቂ እቲ ታሪክ እውን ቅድሚ ሕጂ ትግራይ እውን ዝፈረሰትሉ ቅድሚ ሕጂ ማርጂናላይዝድ እውን ዝኾነትሉ ኣብ ውሽጣ ዘሎ ምድኻም እዩ። ናይ ውሽጣ ድኽመታ እዩ፣ ውሽጣዊ ድኽመት እዩ። ካልኣይ ከዓ ምስ ጎረቤታን ምስ ኣሕዋታን ስለ ዘይተዓረቐት ብመሰረቱ እዩ። ክትዕረቕ እንተትኽእል ነይራ እውን ጠንካራ እያ ትኸውን ነይራ። ምስ ሓዋ እንተትሰርሕ ነይራ ጠንካራ እያ ትኸውን ነይራ። ስለዚ 10 ክልላት ኣብዚ ዓዲ ብምፍጣር ትፈጥሮ ካሊእ ንስኻ መንግስቲ ወይ ገለ ወዘተ ዝበሃል ነገር የለን። ዋላ ሓንቲ። ንክትፅንበሮ ተኮይንካ ክትሕይሎ ትኽእል ኢኻ እቲ ናይ ኢትዮጵያ። ምናልባት ሓያል ዝኾነ መንግስቲ እንድሕር ኮይኑ ሳብኡ ተፀንቢር ኣነ ከዓ ለውጢ ከምፅእ ክትብል ትኽእል ኢኻ። እንተዘይኮይኑ ግን ዝደኸመ ውፅኢት ኢለ እየ ዝግምት ኣነ ብወገነይ። ዋይ እቲ ቤት ምኽሪ ዝነበረ ቤት ምኽሪ ሲ እንታይ ፀገሙ ናብ ቦትኡ ተተመለሰስ እንታይ ሽግር ኣሎ? ስለዚ ኣትሊስት እቲ ህዝቢ ዝመረፆ ቤት ምኽሪ መሊስና ትግራይ ንምድሓን እንተንሰርሕ ኣብ ዙርያ እቲ ቤት ምኽሪ እቲ ዘሎ ሓይሊ ናይ ትግራይ ሓይሊ ኣኪብካ ምቕፃል ዶ ኣይሓይሽን? በየናይ መዐቀኒ እዩ ፌደራል መንግስቲ ፀላኢ ዝኸውን? ቅድሚ ሕዚ እውን ደርጊ ፀላኢኻ እዩ ኢልና 17 ዓመት ተጋዲልና ኩሉ ጦርነት ክነብር ጌርናዮ። እቲ ትግራዋይስ ኣብ ኩሉ ከይዱስ ይሰርሕ፣ ለይትን ቀትርን ይሰርሕ እሞ ምስ ኩሉ እዩ ዝነብር ተፋቒሩ። ምንባር ጥራሕ ተይኮነስ ተዋሊዱ። ሶማሊ ከይዱ ይዋለድ፣ ጋምቤላ ከይዱ ይዋለድ፣ ቤኒሻንጉል፣ ኣምሓራ፣ ኣብ ኩሉ፣ ኣብ ኩሉ ከይዱ ሃፍቲ የጥሪ። ምኽንያቱ ሃፍቲ ዘጥሪ ዘሎ ዓደ እዩ ስለ ዝብል ዘሎ እዩ። ዝዋለድ ዘሎ ናባዕለይ ህዝበይ እዩ ስለ ዝብል ዘሎ እዩ። ከምዚ ዓይነት ህዝቢ ሲ ስለዚ እዚ ፀላኢ ፌደራል መንግስቲ ፀላኢ እዩ ዝብል ኣብ ምንታይ እዩ ጠጠው መበሊኡ? ህዝቢ ትግራይ ሕዚ ጠጠው መበሊ የብሉን። ፀላኢ ኣይኮነን ኢሉ ክዛረብ እንድሕር ኮይኑ እዚ ህዝቢ ፀላኢ ኣይኮነን ክብል ተኮይኑ ሓደ ምስ ፀላኢ ኮይኑ ክወግእ የብሉን። ካልኣይ ስንቅን ረድኤትን ሕክምና ኣቑሑትን ኩሉ ናብ ትግራይ ክኣቱ ዝግብኦ ክልእኽ ኣለዎ። ምስቶም ካልኦት ክልላት ማዕረ ገይሩ ከም ደቁ ክሪኦ ኣለዎ። ሓንቲ ካብቶም ደቁ ንሱ እንድሕር ከም ኣቦ ተኢልናዮ ሓደ ካብቶም ደቁ ክልል ትግራይ ምዃኑ ክፈልጥ ክኽእል ኣለዎ። ከምኡ ገይሩ ክሪኣ ክኽእል ኣለዎ። እቲ ህዝቢ እቲ ናትና ህዝቢ እዩ ከምኡ ዝሪኣ። ካብ መጀመርያ ጀሚራ ግን ንእሽትለይ ናይ ሓይሊ ስግኣት ኮይና እያ ትቕፅል ነይራ። ግን ንመን እያ ከምኡ ኮይና ትቕፅል ነይራ? ንኢትዮጵያ ኣይኮነትን፣ ንሸዋ እያ ከምኡ ነይራ ቀደም፣ ትግራይ ማለት እዩ። እቲ ሕጂ ዘሎ ፀገም ቀደም እያ ንሸዋ ከምኡ እያ ነይራ። ምክንያቱ ተነሓናሓይት ሓይሊ ኮምፒት ትገብር ምስኣ ትነሓናሓ ንሳ እያ ነይራ ተባሂሉ ስለ ዝእመን ንትግራይ መናሓንሕታ እያ ተባሂላ፣ ንኣምሓራ ወይ ከዓ ንሸዋ ጠቕላላ ማለት እዩ መናሓንሕታ እያ ተባሂላ ትፍለጥ ትግራይ እያ ነይራ ማለት እዩ። ሕጂ ግን ንኢትዮጵያ መናሓንሕታ ኣይኮነትን። ምክንያቱ 10 ገለመለ ካልኦት ክልላት ኣለዉ። ምሳና ዋላ ብስሩ ብዝኾነ ይኹን መንገዲ ዘይፈልጡና እኮ ይብለኩም ኣለኹ። ኣለዉ እዮም መሊኦም። ተራኺብናዮም ርኢናዮም ኣይንፈልጥን። ግን ንሳቶም ብዛዕባና ዘለዎም ምልከታ ካብቲ ዝተነገሮም ወፃኢ ዋላ ሓንቲ ዘይፈልጡ ኣለዉ። ካብቲ ዝተነገሮም ወፃኢ ሪኦምና እውን ስለ ዘይፈልጡ ርኢናዮም እውን ስለ ዘይንፈልጥ ወይ ከዓ ብውልቀ ሰብ ተዘይኮይኑ ከም ህዝቢ እውን ናይ ምርኻብ ዕድልና ብጣዕሚ ፀቢብ ስለ ዝኾነ ካብ ጫፍ ናብ ጫፍ እውን ስለ ዘለና ማለት እዩ። እቲ ፀገም እንታይ እዩ እንድሕር ደኣ ኢልና በዓልትና ዝፈጠርናዮ ኣብ ውሽጥና ዘሎ ኢማጂነሪ ዝኾነ ፅልኢ ግን መሊኡ ኣሎ እዩ ሕጂ። ንሕና እውን ማለት እዩ፣ ንሕና እውን በዓልትና ፀላኢትና እያ እዛ ዓዲ እዚኣ ንብል። ፈሊኻ ተዛረብ። ኣብዚ ሕጂ ሰዓት እንድሕር ኮይኑ ፈሊኻ ኢኻ ትዛረብ ዘለካ ወይ መዋፅኦ ተኮይኑ ሓቂ ሓቂ እንድሕር ኮይኑ ፈሊኻ ተተዛሪብካ እዩ። ኣብቲ ቅድሚ ሕጂ ዝነበረ ማእኸላይ መንግስቲ መን ይቆፃፀሮ? ስርዓት ማእኸል መንግስቲ መን የመሓድሮ? ኣበይ ኮይኑ? እቲ ሓይሊ ናበይ ይኹን? ሃፀያዊ ግዝኣት ኣበይ ኮይኑ እዩ ክመሓደር ዘለዎ? መን እዩ ኣብ ሴንተር ኮይኑ ሴንትራላይዝ ዝገብሮ? ንመን ከ እዩ ክመቃቀል ዘለዎ ስርዓት ወዘተ ዝብል ዝነበረ ሞገት ክሳብ ሕጂ ዝቐፀለ እዩ። እዚ ውጥጥ እዚ ዘለዎ ከም ዘለዎም ህዝብታት ሓደ። ካልኣይ እዚ ውጥጥ እዚ ጥራሕ ኣይኮነን። ንሕና ምስ ካብ ስግር ቀይሕ ባሕሪ ዘለዉ ህዝብታት ብባህሊ፣ ብታሪኽ፣ ብተረኽ፣ ብኣካይዳ ከም ዝመሳሰሉ ህዝብታት ክልተ። ሳልሳይ ብዝተፈላለዩ ጎረቤታት፣ ምስ ዝተፈላለዩ ጎረቤታት እንነብርን ምስ ሓውና ህዝቢ ኤርትራ ከዓ ተነፂልና እንነብር ህዝብታት ምዃንና ሰለስተ። እዚ ደሚሩ ነቲ ሕጂ ዘለናዮ ነገራት እንዳጓሃሮ እናጓሃሮ መፅዩ እምበር ጠቕላላ ከምዚኣ ትግራይ ንበይና ብዓይኒ መርፊእ እዚኣ እያ ተባሂላ ገለ ተባሂሉ ተፈልዩ ብፍሉይ ፌደራል መንግስቲ ንዓና ምሳና ፅልኢ ዘለዎ ብፍሉይ ኣይኮነን። ብፍሉይ ፀላኢትና እያ፣ ከምዚ ገይራትና፣ ከምዚ ይገብር፣ ከምዚ ንገብራ፣ ከምዚ ንገብራ ገለ ክበሃል ከሎ እቲ ፕሮብሌም ካበይ ዝተበገሰ እዩ እንድሕር ደኣ ተባሂሉ መጀመርያ ናይ ንሕንሕ ፓወር እዩ፣ መንግስቲ ናይ ምምላስ እዩ። እዚ ከዓ ናብ ምንታይ ዓብዩ? ኣብቲ መንግስቲ ስልጣን ሒዞም ዝነበሩ ተውፃፂእና ኢና ሒዝናዮ፣ ብሄር ብሄረሰባት ኮይና ካብቲን ካብቲን ኣዋፂእና ኢና ሒዝናዮ ዝበሃል ዝነበረ ሓሶት ምዃኑ እዩ ዝገልፅ። ምክንያቱ ዶሚናንሲ ናይ ክልተን ናይ ገለመለን ብሄራት ከዓ ብዝለዓለ ደረጃ እዩ ነይሩ። ብፍላይ ናይ ኣምሓራን ናይ ትግራይን ሉዓላውነት ኣብቲ ፌደራል ማለት እዩ፣ ኣብቲ ዓብላልነት ብሓይሊ እዩ ነይሩ። ሕጂ ንሳቶም ክልቲኦም ኣብ ዝበኣስሉ እዋን እዮም ነቲ ካሊእ ህዝቢ ኣብ ጎንና ናይ ምስላፍ ስራሕ ንሰርሕ ኣለና ዝብሉ ዘለዉ። ንኣብነት ትግራይ እንታይ እያ ትብል? በዓል ዓፋር ይኹኑ ካልኦት ፌደራሊስት ሓይልና ወዘተ ገለ ዝብሉ ከምዚ ከማና ውፁዓት ዝበሃሉ ብሄራት ሒዝና ንበይንትና ሓደ ክንስለፍ ኢና እያ ትብል። ኣምሓራ እንታይ እዩ ዝብል? ከማና ዝኣመሰሉ ኣሃዳውያን ዝኾኑ ዩኒተሪ ዝኾኑ ሲስተማት ገለመለ ቦቲን ቦቲን ጥርንፍ ኣቢልና ሓደ ክንኮን ኢና እዩ ዝብል። ማለት ኣንጻር ናይቶም ከምዚ ኢሎም ዝዋግኡና ዘለዉ ከፋፈልቲ ሓይልታት ዶ ወዘተ ዝብሎም ንዓና ማለት እዩ ክንዋግኦም ኢና እዩ ዝብል። እዚ ግን ናይ ቅድሚ ሕጂ ብታሪኽ ናይ ንሕንሖም ምንጪ ዝኾነ ሓደ ፍርቂ ሚሊኒየም 500 ዓመታት ዳርጋ ዝገብር ዘሎ ናይ ፓወር ንሕንሕ ክሳብ ሕጂ ዝዘለቐ ጉዳይ ማለት እዩ። ሕጂ ንሕና በቲ ዝሓለፈ ጥራሕ እንድሕር ደኣ ኮይና ናብዚ ኢና ንኣቱ ዘለና። በቲ ሕጂ ዘሎ ስታተስ እንድሕር ደኣ ኮይና ግን እንታይ ኢና ክንገብር ዘለና ማለት እዩ? እቲ ሓውና ሓውና ምዃኑ ክንኣምን ክንክእል ኣለና። እቲ ሊኔጅና እንድሕር ተመሊስና ትርክብና ማለት እዩ ምስቲ ህዝቢ ዘለና ሕውነት ክነምፆ ኣለና፣ ክነሰጉሞ ኣለና ከም ብሓድሽ። ካልኣይ ካት ካባና ኣባና ዘሎ ሓርፋፍ ኣረኣእያ ዝኾነ ኩሉ ነገር ማለት እዩ ካባና ክውገድ ክኽእል ኣለዎ። ንሕና ዕንቅፋት ኣይኮንና። ንዝኾነ ሰብ ክምዕብል እየ እንተኢሉ ዕንቅፋት ኣይኮንናዮን። ኤርትራውያን ክዓብዩ እንተኢሎም ንሕና ዕንቅፋት ኣይኮንናዮምን። ኢትዮጵያውያን ክምዕብሉ እዮም ድሕሪ ኢሎም ክንምዕብል ኢና እንተኢሎም እቶም ካልኦት ማለት እዩ ንሕና ዕንቅፋት ኣይኮንናዮምን። ባዕላቶም እዮም። ስለዚ ናባና ምኽንያት እንድሕር ደኣ ኣምፂኦም ኮይኖም ከም ዘይኮኑ ነሪኦም ኢኹም ኢሎም ብሓይሊ እንተመፂኦም ከዓ ትገጥም እንታይ ደኣ ትገብር? መከራኻ ዶ ትረክብ ኮይንካ? እዚ እዩ እቲ ሓቂ ማለት እዩ። ስለዚ እዚ ፕሮብሌም እዚ እዩ ናብ ሽግር ኣእትዩና ዘሎ። ሕጂ እውን ንፁር ዝኾነ ኣካይዳ ኣይኮነን ዘለዋ ትግራይ ማለት እዩ። ልዕሊ TPLF ድዩ ቅቡልነት ዝቕበሎን ዝነፅጎን ንካሊእ ውድብ ዝመርፀሉ ኣብ ትግራይ ንሕዚ ኣብ ሕልሚ ዓለም ዲኹም ትነብሩ ዘለኹም? ልዕሊ 700 ኣባልን ልዕሊ 7000 ኣባል ዘሎ ልዕሊ ኩሉ ከዓ እቲ ውድብ ብታሪኻዊ ኣመፃፅኣ ሸዊት ናትካ እውን ናተይ እውን ሓዊሱስ ህዝቢ ትግራይ ኣብ ታሪኸ የጣይሸዮ እየ። ጉድለታት ተልዮም እውን ባዕለይ ክእርሞ እየ። ካብ ወፃኢ ከም ዘይሰግር ሕሉፋት መድረኻተይ ርእየ እየ። ሕዚ እውን ፍርቆም ዓፋር፣ ፍርቆም ኣዲስ ኣበባ፣ ፍርቆም ኣብዚ እናኾኑ ዘሕጉሉኒ ዘሎስ እንኳዕ ኣባ እዚኦም የወደቅኩም ዝብለኩም ዙርስ ገጠር ትግራይ ዙር ኢትዮጵያ ስኢኻ ኣዳራሽ። ሓራይ እቲ ሕጂ ታሪኻዊ ኣመፃፃ ናይ ህዝብና ዝበልካዮ፣ ታሪኻዊ ኣመፃፃ ኩሉ ህዝቢ ትግራይ ሒዞ ኣሎ ዝበልካዮ ትኽክል እዩ። ዳርጋ መብዛሕትኡ ህዝቢ ኣብ ዝውድብ እዚ ዘለዎ እምነት፣ ኣብ ውድብ ህወሓት ማለት ዘለዎ እምነት ተመሳሳሊ እዩ። ውድብና እዩ፣ ናይ ቃልሲ ውፅኢትና እዩ ዝብል። እቶም ኣብቲ መሪሕነት ዝነበሩ ሰባት ከዓ ብምሎም ነቲ ቃልሲ ፈጠርቱን ተቃሊስና ዘምፃናዮን ተሰዋእቱን ሓለፍቱን ንሕና ኢና እዮም ዝብሉ። ምናልባት ተሰውአ ነቲ ቃልሲ እዚኦም ዝሓሹ ሰባት ስለ ዝኾኑ ነቲ ዓዲ ናብ ዝሓሸ ደረጃ ከብፅሕዋ ይኽእሉ እዮም ኢሉ ስለ ዝኣመነሎም እዩ ዘየሰለፎም ናብቲ ዓውደ ውግእ እምበር ኩሉ ጥይት ስሒትዎም ዝመፁ ሰባት ከም ዘይኮኑ ክኣምኑ ኣለዎም። ክንደይ ዝቆሰለሎም፣ ክንደይ ዝሞተሎም፣ ክንደይ ዝተሰውአሎም፣ ክንደይ ገበል ዝወሓጦ፣ ክንደይ ውሕጅ ዝወሰዶ መዓት ሰብ ኣረኪሶም እዮም ናብዚ መፂኦም ዘለዉ። ስለዚ እዚ ጉዳይ እዚ እንድሕር ደኣ ክሕዝዎ ኮይኖም መቐፀልታ ናይቲ ኣብ ትግራይ ለውጢ ከምፅእ ዝኽእል ስርዓት ክንኮይንና ኢሎም እንድሕር ደኣ ተበጊሶም እንተነይሮም ናይ ባዕላቶም ከ ፀገም እንታይ ይመስለኩም? ቅድሚ ተን ስሳታት ቅድሚአን ዘለዋ ታሪኻት ማለት እዩ፣ ናይ ወለድና ታሪክ ዝነበረ ብፍላይ ናይ ንበዓል ሃፀይ ዮሃንስ ይኹን ናይ ንበዓል ራእሲ ኣሉላ ገለ ዘለዋ ዘረባታት ክለዓላ ይድለያን ኣብ ትግራይ። ንምንታይ? ምክንያቱ ንሳቶም ሓደ ዓብዪ ኣቢሲንያ ክንሰርሕ ኢና ኢሎም ስለ ዝሓስቡ ዝነበሩ ማለት እዩ። ስለዚ ዓባይ ኣቢሲንያ እንድሕር ደኣ ኮይና ነቲ ሕጂ ንሕና ነብሎ ዘለና ናይ ብሄራዊ ማንነት ቃልሲ ኣየኺደናን ተባሂሉ ስለ ዝሕሰብ ታሪክ ወለድና ተቐቢሩ ክነብር ክኽእል ኣለዎ ኢሎም ድሮ እኳ ድሮ ከምኡ ኣሚኖም ሲ እቲኦም ወለድና ነቲ ዝማጎትሉ ዝነበሩ ናይ ምዕባለ ምንጪ ክኸውን ይኽእል እዩ ተባሂሉ ዝእመነሉ ዝነበረ ባሕሪ ይኹን መንገዲ ይኹን ዶብ ይኹን ዓዲ ይኹን ኩሉ ኣይንደልዮን ኢና ዝበሉ እውን ኣለዉ እዮም። ማለት ከም ዘይደልይዎ እውን ኣክት ዝገብሩ ዘለዉ። ምክንያቱ ክሳብ መዓዝ ዝብእስያ ክሳብ ዝደለዎ ይሕንክስ እዩ። ምስ ደለዎም ክንሓቶ ኢና ኢሎም ዝሓዝዎ ሕቶ እዩ። እዚ ከዓ ሰብ ሓቂ ሓቂ እናተዛረብና ኢና ክንከድ ዘለና ማለት እዩ። ክፈልጦ ዘለዎ ጉዳይ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ብጠቕላላ። እዚ ውድብ እዚ መፍትሒ የምፅእ እዩ ኢሉ ዝኣምን ሰብ መሰሉ እዩ። ኣየምፅእን ኢሉ እንድሕር ደኣ ተማጒቱ እውን መሰሉ እዩ። ሕጂ በይንኻ ንኽተእምኖም ነቶም መናእሰይ ትፍትን ኣለኻ፣ ትሞክር ኣለኻ። እቶም መናእሰይ ክምስ ዝብሉ ኣለዉ፣ ዝስሕቁ ኣለዉ ወዘተ እዩ። ንሱ ከከም ናትና ከም ኣተሓሳስባና ኮይኑ ኣነ ኣቕሪበዮ ዘለኹ ቪድዮ ግን ማእኸለዋይ ጥራሕ ዘይኮነስ ታሪክ ቤዝድ መሰረቱ ታሪክ ዝገበረን ታሪክ ብዛዕባ ትማሊ ብዛዕባ ሎምን ብዛዕባ ፅባሕን ስለ ዝሕብር እንታይ ክንገብር ከም ዘለና ዝእንፍት እውን ቪድዮ እዩ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀኒውታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።